እግዚኣብሔር። እግዚኣብሔር ተመስገን፣ እግዚኣብሔር ተባረክ፣ እግዚኣብሔር። ወይሹን ነቲ ረድኤትካ ኣብ ልዕሊ ኣብ ደበናታትን ኣብ ሰማያትን ዝተወጽሐ ኣምላክካ ዝመስሎ የለን። እግዚኣብሔር ይመስገን። ወይሹን ነቲ ረድኤትካ ኣብ ልዕሊ ደበናታት ዝተወጥሐ ኣምላኽ ዝመስሎ የልቦን። ንኣምላኽና ዝመስሎ የለን። እግዚኣብሔር ይመስገን። ንዑ ዝመስል ስለ ዘሎ እኮ ኢና ናብኡ ተጸጊዕና ዘለና። ሃሌሉያ። ንኣምላኽና ዝመስል ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ኩሉ ኣይተረኽበን። ንሱ በይኑ በዓል ስልጣን፣ ምንጪ ናይ ኩሉ ዝኾነ እግዚኣብሔር። ሃሌሉያ። ካብ ዘይምህላው ናብ ምህላው ዘምጸ፣ ንኹሉ ህይወት ድማ ዝሃበ ጎይታ። ንሱ ግን ብርእሱ ዝሓድር እግዚኣብሔር። ነዚ ዓብዪ ኣምላኽና ንስዕብ፣ ነዚ ዓብዪ ኣምላኽና ነምልኽ። እግዚኣብሔር ይመስገን። ሃሌሉያ። ብኢድ ዝተገብረ፣ ብኢድ ዝተጠፍጠፈ፣ ብብልሓተኛ ዝተገብረ ኣይኮንናን ነምልኽ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽና እዚ ሰማይ ምድሪ ክሕዞ ዘይክእል እግዚኣብሔር፣ ኣብ ኩሉ ብምልኣት ዝርከብ ኣምላኽ እግዚኣብሔር፣ ነዚ ስልጡን ኣምላኽና ንስዕብ። እግዚኣብሔር ኣምላኽ ይመስገን። ሃሌሉያ። ኣብ ሰማይ ንዓኻ ካብ ረኸብኩሲ ኣብዚ ምድሪ ዘድልየኒ የብለይን ኢሉ። ማለት ኣብ ምድሪ ኣየድልየናን ማለት ዘይኮነስ እንታይ ደኣ ንሱ እንተ ሒዝካስ ኩሉ ብኡ ይመጽእ ማለት እዩ። ምንጪ ኩሉ ንሱ ስለ ዝኾነ እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ኣብዚ እንጽልዮ ጸሎት እግዚኣብሔር መእከቢ ናይ ትራሽ ካን የብሉ። እግዚኣብሔር ንኩሉ ጸሎትና ይሰምዖ እዩ። ንኩሉ ኣምልኾና ይቕበሎ እግዚኣብሔር ኣምላኽ ይመስገን። ብፍጹም ልቢ እንተ ደኣ ኮይኑ ኣምልኾና ይቕበሎ እግዚኣብሔር ኣምላኽ ይመስገን። ሃሌሉያ። ሰሎሞን ቤት መቕደስ እግዚኣብሔር ፈጺሙ ምስ ወደአ እግዚኣብሔር ኣምላኽ ይመስገን። ኣብ ካልኣይ ዜና መዋዕል ምዕራፍ 7 ንረኽቦ ጽሑፍ ኣሎ እግዚኣብሔር ኣምላኽ። እምበኣርሲ ሰሎሞን ቤት እግዚኣብሔርን ቤት ንጉስን ፈጸመ። እቲ ኣብ ቤት እግዚኣብሔር ኣብ ቤቱን ክግበር ንሰሎሞን ኣብ ልቡ ዝመጸ ኩሉ ከኣ ሰለጦ ይብል። እግዚኣብሔር ድማ ንሰሎሞን ብለይቲ ተገልጸሉ፣ በሎ እውን ጸሎትካ ሰሚዐ፣ ነዛ ቦታ እዚኣ እውን ቤት መስዋዕቲ ክትከውን ንዓይ ሓርየያ ኣለኹ። ንሰማይ ዝናብ ከየውርድ እንተዓጸኽዎ፣ ኣንበጣ ንምድሪ ክበልዓ እንተኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተሰደድኩ፣ እዚ ብስመይ እተሰምየ ህዝቢ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዲ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ። ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ። ሽዑ መጨረሻ እንታይ ይብል? ብድሕሪ ኩሉ ምስ ኮነ ማለት እዩ። ሕጂ ከኣ ኣብዛ ቦታ እዚኣ ዝጽለ ጸሎት ኣዒንተይ ክኽፈታ፣ ኣእዛነይ እውን ጽን ክብላ እየን ይብል ናይ እግዚኣብሔር ቃል። ሃሌሉያ። እቲ መጀመርያ ክኸውን ዝግብኦ መጀመርያ ምስ ኮነ እግዚኣብሔር ኣምላኽ ይመስገን። ድሓር ኣምላኽ ናብ ጸሎትካ ጽን ይብል። ንምህለላኻ ድማ እግዚኣብሔር ይቕበሎ። ንጸሎትካ እግዚኣብሔር ይቕበሎ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ እንታይ ኢሉ እግዚኣብሔር ኣምላኽ? ብስመይ እተሰምየ ህዝበይ ካብ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዲ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ። ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ። ሕጂ ኸኣ ኣብዛ ቦታ እዚኣ ንጽሊ ጸሎት ኣዒንተይ ክኽፈታ፣ ኣእዛነይ እውን ጽን ክብላ እዩ። እግዚኣብሔር ቃል። ሃሌሉያ። ስለዚ ኣብዚ ቦታ እዚ ኮይና፣ ብሕብረት ኮይና፣ ብየሱስ እንጽልዮ ጸሎት እግዚኣብሔር ኣምላኽ ይመስገን፣ ኣብ ቅድሚ እግዚኣብሔር ተቐባልነት ኣለዎ። እግዚኣብሔር ዝሰምዖ እዩ። እግዚኣብሔር ኣምላኽ ይመስገን። ሃሌሉያ። ነፍሲ ወከፍ ነውፀን ቃላት ኣብ እግዚኣብሔር ጽብጽባት እየን። ኣብ እግዚኣብሔር ሕሱባት እየን። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ክንጽሊ ከለና ስለ ልምዲ ዘይኮነስ እግዚኣብሔር ኣምላኽ ይመስገን፣ እንታይ ደኣ ብሓቂ ዝርከብ ኣምላኽ ስለ ዘሎ እግዚኣብሔር ኣምላኽ ይመስገን። ብሓቂ እግዚኣብሔር ዝሰምዕ ምዃኑ ስለ ንኣምን፣ ሰሚዑ ከዓ ስቕ ኢሉ ዘጽቅጥ ኣምላኽ ዘይኮነ እግዚኣብሔር ኣምላኽ ይመስገን፣ እንታይ ደኣ ዝምልስ ኣምላኽ እዩ። ገሊኦም እኳ ኣይሰምዑ ኣይምልሱ ማለት እዩ። ብዙሕ ዋጋ ከዓ ይኽፍሉሎም። ኣምላኽና ግን ዝሰምዕ ዝምልስ ኣምላኽ፣ መጀመርያ ዘሎ ኣምላኽ ማለት እዩ። ድሓር ዝሰምዕ፣ ድሓር ከዓ ዝምልስ። ሃሌሉያ። ስለዚ ኣብዛ ቦታ እዚኣ ብሕብረት ኮይንና ንጽልዮ ጸሎት እግዚኣብሔር ይሰምዕ እዩ። እግዚኣብሔር ኣምላኽ ይመስገን። እቲ የሱስ ክርስቶስ እውን እኮ ብስመይ ክልተ ወይ ሰለስተ ምስ ትእከቡ ብትብልዎ ኩሉ ከዓ እንታይ ኢሉ? ምስ ትሰማምዑ ኢሉ። እንተዘይተሰማሚዕካሲ እንታይ የለን ማለት እዩ? ኣብ እግዚኣብሔር ጸሎትካ ተቐባልነት የብሉን ማለት እዩ። ስለዚ ክልተ ወይ ሰለስተ ብስመይ ምስ ትእከቡ ብትብልዎ ኩሉ ከዓ ምስ ትሰማምዑ ኣነ ኣበይ ኣለኹ? ኣብ መንጎኹም ኣለኹ። እግዚኣብሔር ኣምላኽ ይመስገን። ስለዚ ክርስቶስ ኣብ መንጎና ኣሎ ሕጂ እውን። ሃሌሉያ። እቲ ጸሎት ዝሰምዕ ኣብ ሰማይ ጥራይ ዘይኮነስ ኣብ ምድሪ ኣብ ማእኸልና ኣብዚ ጉባኤ ኣብ ውሽጥና ከዓ ኣሎ። እግዚኣብሔር ኣምላኽ ይመስገን። ሃሌሉያ። ተመስገን እግዚኣብሔር። ኣብ ዝበለጸ ኪዳን ክንነብር እግዚኣብሔር ስለ ዝኸኣልካና። እስኻ ኣብ ዝወዳእካዮ፣ ክርስቶስ ኣብ ዝወደኦ ውዱእ ውዕለት ኣብኡ ክንመላለስ እግዚኣብሔር ምሕረት ስለ ዘብዛሕካልና ተመስገን። ሃሌሉያ፣ ስምካ ይባረክ እግዚኣብሔር። ኣብ ውዱእ ነገር ክንመላለስ ስለ ዝኸኣልካና እግዚኣብሔር፣ ኣብ ዝተወደአ፣ ኣብ ዝተፈጸመ ነገር እግዚኣብሔር፣ ኣብኡ ኣቲና ክንመላለስ እግዚኣብሔር ሆይ፣ ነታ ስለ ዝኸፈትካልና ተመስገን። እታ ኣፍ ደገ ብክርስቶስ ጥራይ ስለ ዝተኸፈተልና ተመስገን እግዚኣብሔር። ተመስገን እግዚኣብሔር። የሱስ፣ ነመስግነካ ኣለና እግዚኣብሔር። ንባርኸካ ኣለና እግዚኣብሔር። ተመስገን። ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕውዕ ኢለዮ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕውዕ ኢለዮ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም የሱስ ኢለ ተጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ፣ ኣንታ ክንደይ ዝማርም ስም እዩ ዘሎካ፣ ኣየ ክንደይ ዝማርኽ ስም እዩ ዘሎካ፣ ኣታ ክንደይ ዝማርኽ ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዝማርኽ ስም እዩ ዘሎካ፣ ኣየ ክንደይ ስም እዩ ዘሎካ፣ ኣታ ክንደይ ዝዝነብ ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዝማርኽ ስም እዩ ዘሎካ፣ ኣየ ክንደይ ዝማርኽ ስም እዩ ዘሎካ፣ ኣታ ክንደይ ዝማርኽ ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዝማርኽ ስም እዩ ዘሎካ፣ ኣየ ክንደይ ዝማርኽ ስም እዩ ዘሎ፣ ኣታ ክንደይ ዝማም ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ። ሃሌሉያ። ፍጹም ዘይምኖ ጸዊዕካዮ፣ ተጸዋዕካዮ መመሊስካ። ሃሌሉያ። ምድሓንና እኮ ብሽም የሱስ ክርስቶስ እዩ። ምጽላይና እኮ ብሽም የሱስ ክርስቶስ እዩ። ሃሌሉያ። ኣጋንንቲ ምውጻእ እኮ ብሽም የሱስ ክርስቶስ እዩ። ሃሌሉያ። ኩሉ ብሽም የሱስ ክርስቶስ እዩ። ስም ዘበለ ኩሉ ዝንበርከኸሉ ስም። ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ኩሉ ዝስመ ዝንበለ ኣስማት፣ ኣብ ትሕቲ ብርኩ ዝንብርከኽ ስም እዩ እኮ ስም የሱስ ክርስቶስ። ሃሌሉያ። ነቶም ዘይእዘዝዎ ምኽንያት ሞት ዝኾነ፣ ነቶም ዝእዘዝዎ ድማ ምኽንያት ህይወት ዝኾነ ስም የሱስ ክርስቶስ። ኣቦ ዝሰምረሉ እንኮ ስም። ካልእ ኩሉ መንገድታት ተዓጽዩ፣ እቲ እኮ መንገዲ መሕለፊ ግን ስም የሱስ ክርስቶስ ጥራይ። እግዚኣብሔር ይመስገን። ሃሌሉያ። ኣቦ በይኑ ዝሕጎሰሉ ስም እዩ። ብኡ ዝሰመርኩ ፍቱው ወደይ ዝበሎ ንመን ጥራይ እዩ? ንየሱስ ክርስቶስ ጥራይ። ኣቦ በይኑ ባህ ዘበሎ ስም። እዚ ስም እዚ እግዚኣብሔር ኣምላኽ ይመስገን። ሃሌሉያ። መመሊስና ክንጽውዖ ከለናስ ሓይልና ይሕደስ። እግዚኣብሔር ይመስገን። መመሊስና ክንጽውዖ ከለናስ ደስ ይብለና። ሃሌሉያ። ነቲ መጽሓፍ ክግንጽሎ፣ ነቲ ማሕተም እውን ክፈትሖ ብቑዕ ዝኾነ ወዲ ኣምላኽ የሱስ ክርስቶስ። ሃሌሉያ። ሃሌሉያ። ፍጹም ዘይምኖ ጸዊዕካዮ ደጋጊምካ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንወ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንወ ስም የሱስ፣ ዘይጸግቦ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንወ ስም፣ ዘይጸግቦ ስም ኢየሱስ ኢለ ተጸዋዕኩ፣ ፈጺመ ዘይመንዎ፣ ፈጺመ ዘይሞ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዝማርኽ ስም እዩ ዘሎካ፣ ኣታ ክንደይ ዘደንቕ ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ፣ ኣታ ክንደይ ዝማርኽ ስም እዩ ዘሎካ፣ ኣየ ክንደይ ዝማርኽ ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ። እስኪ እግዚኣብሔር ይመስገን። ሃሌሉያ። ኣብ ልቢ ነፍሲ ወከፍና እዚ ስም እዚ ክሕደስ ድማ ንጽልና። እግዚኣብሔር ኣምላኽ ይመስገን። ሃሌሉያ። ኣብ ቤትና እዚ ስም እዚ ክሕደስ። ሓድሽ እዩ ኩሉ ግዜ፣ ግን ንሕና ንሕድሶ፣ ንሕና ነእርጎ ኣይኮነን ስም የሱስ። ኣብ ህይወትና ግን እግዚኣብሔር ከምኡ ይኸውን። ኣብ ህይወትና ግን እግዚኣብሔር ኣምላኽ ይመስገን። ሃሌሉያ። እዚ ስም እዚ ጥራይ ክስልጥን እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ካልእ ንጽውዖም ብዙሕ፣ ነዚ ስም እዚ ሓደ ሓደ ግዜ ዘንጊዕና ወይ ረሲዕና ካልእ ንጽውዖ ብዙሕ ነገር ኣሎ። ሕጂ ግን ንሱ ጥራይ ክስልጥን እግዚኣብሔር ኣምላኽ ይመስገን። ሃሌሉያ። እዚ ምኽንያት ምድሓንና ዝኾነ ኢየሱስ፣ እዚ ምድሓን ምኽንያት ናብታ ሰማያዊት ቤት መቕደስ ምእታው ዝኾነና ስም የሱስ። ሃሌሉያ። ኣብ ሰማይ ኮነ ኣብ ምድሪ እዚ፣ ሃሌሉያ፣ ስም ዘበለ ኩሉ ብስም መን እዩ ዝምብርከኽ? ብስም የሱስ ክርስቶስ። ሃሌሉያ። ሃሌሉያ። እዚ ስም እዚ ሕጂ እውን ኣይኣረገን፣ እግዚኣብሔር ይመስገን። ኤክስፓየር ኣይኮነን። ሃሌሉያ። ተሪኢኹሞ ኣስማት ናይ ሰባት ቀደም ዝነበረ ኣስማት እናተቐየረ እዩ ዝኸይድ፣ እናተቐየረ ካልእ እንዳሓዘ እዩ ዝኸይድ። ምናልባት እቲ ቅድም ትጽዋዕ ዝነበርካ ኣስማት ሕጂ ተጸዊዕካዮ ካልእ ነገር ክኸውን ይኽእል እዩ። ሽም የሱስ ክርስቶስ ግን ዘለኣለማዊ ስም እዩ። እግዚኣብሔር ኣምላኽ ይመስገን። ዘለኣለማዊ ዝኾነ ስም እግዚኣብሔር ኣምላኽ ይመስገን። ኣቦ በይኑ ዝኸብረሉ። ኣቦ በዚ ስም ኢየሱስ ጥራይ ተቐሚጥካ እዩ ዝቕበለካ። እግዚኣብሔር ኣምላኽ ይመስገን። ካልእ ኩሉ ኣፍ ደገታት ዕጹው ዝኾነ ሽም የሱስ ክርስቶስ መእተዊ በሪ። ምኽንያት ምድሓንና ዝኾነ እግዚኣብሔር ይመስገን። ኣብ ህይወትና ንሱ እዚ ይተሓደስ። እግዚኣብሔር ይመስገን። ሃሌሉያ። ብሽም የሱስ ክርስቶስ ስም ይተሓደስ። ኣብ ናብራ ብየሱስ ክርስቶስ ስም፣ የሱስ ክርስቶስ ስም ይተሓደስ። ሃሌሉያ። ኣብ ኣንደበትና፣ ኣብ ዕላልና እግዚኣብሔር ብየሱስ ክርስቶስ ስም እዚ ስም እዚ ይተሓደስ። ምኽንያት ምድሓንና ስም ዝኾነ ስም የሱስ ክርስቶስ ስም ይተሓደስ። ሃሌሉያ። ብሽም የሱስ ክርስቶስ ንዓና መታን ክጽብቐልና እግዚኣብሔር። ኣብ ህይወትና እግዚኣብሔር እዚ ስም እዚ ጥራይ ክስልጥን እግዚኣብሔር። ብቓል ይኹን ብግብሪ ኣብ እንገብሮ ኩሉ ንጥፈታትና እግዚኣብሔር ብየሱስ ክርስቶስ ስም የሱስ ጥራይ ክረአ። ስም የሱስ ክርስቶስ ጥራይ ክለዓል እግዚኣብሔር ኣምላኽ ይመስገን። ሃሌሉያ። በዚ ስም እዚ ከይትጽውዑ እኮም ኢሎሞም ንበዓል ዮሃንስ። ከይትጽውዑ። ንሕና ግን እንታይ ኢሎም? ክንጽውዕ ኢና። ገና ክንጽውዕ ኢና እግዚኣብሔር ኣምላኽ ይመስገን ኣለ። ገሪፎም እናውጽዎም ካብኡ ከይከዱስ ክንጽውዕ ኢና ኢሎም። ገና ከይረሓቁ ከለዉ ንሶም እንዳሰምዕዎም እኮ እዮም። ሃሌሉያ። ሃዋርያት እዚ ኩሉ ስደት ዝበጽሖም ዝነበረ እኮ በቲ ኣይሁድ ዝሞተ ሰብኣይ ዝብልዎ፣ ክርስቶስ ግን ብሓይሊ ስልጣን ዘተንስኦ ክርስቶስ ወዲ ኣምላኽ ነቲ ስም እዚ ስለ ዝጸውዑ ጥራይ እኮ እዩ። ሃሌሉያ። ብየሱስ ክርስቶስ ስም እግዚኣብሔር ሆይ፣ እዚ ስም እዚ ኣብ ህይወትና ይተሓደስ። ብየሱስ ክርስቶስ ስም ይተሓደስ ይብል ኣለኹ። እግዚኣብሔር ኣምላኽ ይመስገን። ሃሌሉያ። ምኽንያት ሓይልና ዝኾነ፣ ምኽንያት እምነትና ዝኾነ፣ ምኽንያት ምድሓንና ዝኾነ ስም የሱስ ክርስቶስ። ሃሌሉያ። ሃሌሉያ። ኢየሱሳን ስምካ ይባረክ እግዚኣብሔር። ብየሱስ ክርስቶስ ስም እግዚኣብሔር፣ እዚ ስም እዚ ኣብ ህይወትና ክሕደስ ስለ ዝገበርካ እግዚኣብሔር ተመስገን እግዚኣብሔር። ሃሌሉያ ኢየሱስ። ኢየሱስ፣ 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 ኢየሱስ። ኢየሱስ። ተመስገን እግዚኣብሔር። ሓይልና ስለ ዘሐደስካ በዚ ስም እዚ፣ በዚ ስም እዚ እግዚኣብሔር ሆይ፣ መሊስካ ክትሐድሰና፣ ከተዘኻኽረና እግዚኣብሔር ስለ ዝደለኻ እግዚኣብሔር ስምካ ይባረክ። ነመስግነካ ኣለና እግዚኣብሔር ኣምላኽና እግዚኣብሔር ሆይ። ብጎይታ ብየሱስ ክርስቶስ ስም ነመስግነካ ኣለና እግዚኣብሔር። ንባረኸካ ኣለና እግዚኣብሔር ሆይ። እቲ ዓብዪ ኣምላኽ ኩሉ ግዜ ክትባረኽ፣ ክትምለኽ፣ ክዝመረልካ ዝግባእ። ሃሌሉያ። ስለ ሓደ ድማ ነገር ድማ ክንጽልና እግዚኣብሔር ኣምላኽ ይመስገን። ስለ ዝደኸማ ነፍሳት ድማ ክንጽልና እግዚኣብሔር ኣምላኽ ይመስገን። ክሐድስ ዝኽእል እግዚኣብሔር ሕጂ ኣሎ። እግዚኣብሔር ይመስገን። ቀደም ጥራይ ዝምልስ ኣምላኽ ዘይኮነስ ሕጂ እውን ዝምልስ ኣምላኽ። ሃሌሉያ። ገና እውን ኩሉ ግዜ ዝምልስ ኣምላኽ እግዚኣብሔር ኣምላኽ ይመስገን። ስለዘን ዝደኸማ ድማ እግዚኣብሔር ኣምላኽ ኣብራኸን ወለል ዝብላ ሎምስ ይኣኽለኒ ኣብቂዐ፣ ክንድዚ ስዒበ፣ ክንድዚ ተመላሊሰ፣ ወላ ሓድሽ ነገር ኣብ ህይወተይ ኣይኮነን። ሓድሽ ነገር ኣብ ህይወተይ ኣይጋጠመን። እኳ ደኣ ከምዚ ይኸውን ኢላ ትሕለል ነብሲ እግዚኣብሔር ሆይ፣ ብየሱስ ክርስቶስ ስም ሓይሊ ይኹነላ ሎሚ። ኣብ ዘላቶ እግዚኣብሔር ምናልባት ትነብዕ ዘላ እግዚኣብሔር ብዙሕ ትሓልፍ ዘላ ነብሲ፣ ብሕማም ትሓልፍ ዘላ ነብሲ፣ ብድኻም ትሓልፍ ዘላ ነብሲ እግዚኣብሔር ሆይ፣ ብሓጢኣት ትጨማለቕ ዘላ ነብሲ፣ ብክሲ እግዚኣብሔር ካብ ቤት ኣምላኽ ዝረሓቐት ነብሲ ብየሱስ ክርስቶስ ስም ሎሚ ምርኻብ ይኹነላ። መንፈስ እግዚኣብሔር ብየሱስ ክርስቶስ ስም ዘለዉ ይዳህስሶም። ብየሱስ ክርስቶስ ስም ነቶም ክምለሱ ዝግብኦ ይመለሶም እግዚኣብሔር። እቲ ጥፉእ ወዲ እኮ ኩሉ ነገር ካብ ኣቦ ሒዙ ምስ ከደ፣ ኣብ መጨረሻ ኩሉ ምስ ተጸቦ ናብ ልቡ ተመልሰ እዩ ዝብለና። ገና ናብ ኣቦ ብስጋ ከይተመልሰ ከሎስ ኣብቲ ዘለዎ ኮይኑ ናብ ልቡ ተመልሰ። እግዚኣብሔር ኣምላኽ ይመስገን። ሕጂ ድማ እግዚኣብሔር ኣምላኽ ይመስገን። ብብዙሕ መንገዲ ዝሓልፉ ዘለዉ፣ ብሓጢኣት ብኹነኔ ዝሓልፉ ዘለዉ፣ ኣብ ዘለዉ ብልቦም ምምላስ ይኹነሎም። ብየሱስ ክርስቶስ ስም ብልቦም ምምላስ ይኹን። እግዚኣብሔር ኣምላኽ ይመስገን። ሃሌሉያ። ብልቦም ዝተመልሰ እኮ ደሓር ኣክሽን ወሲዱ ተመሊሱ። ኣብ ዘለዎ ኮይኑ ግን ብልቡ ተመሊሱ። ገና ከይተመልሰ ከሎ ብኣካል ማለት እዩ። ሽዑ ድማ ናብ ኣቦኡ ከዓ ተመሊሱ። እግዚኣብሔር ኣምላኽ ይመስገን። ስለዚ ኣብ ቤት ኣቦኻ ምንባር ይጥዕም። ብሽም የሱስ ክርስቶስ እግዚኣብሔር ኣምላኽ ይመስገን። ሃሌሉያ። ሕጂ ድማ ንጽሊ ኣለና ብሕብረት ኮይና። ከምቲ ዓንተቦ ዝጸለኹም ኣብ ካልኣይ ዜና መዋዕል ምዕራፍ 7 ዘሎ፣ ሕጂ ኸዓ ኢሉ ኣብዛ ቦታ እዚኣ ንጽለ ጸሎት እንታይ ይገብረን? ኣዒንተይ ክኽፈታ እየን። ኣእዛነይ ከዓ እንታይ ይገብረን? ጽን ክብላ እየን። እግዚኣብሔር ኣምላኽ ይመስገን። ስለዚ ከምኡ ከም ዝኸውን እንዳሓሰብና ማለት እዩ። ክንጽሊ ከለና ሲ ኣዒንቲ እግዚኣብሔር ከም ዝጥምታ፣ ኣእዛኑ ከዓ ጽን ከም ዝብላ። ሃሌሉያ። ብየሱስ ክርስቶስ ስም ኣብራኾም ወለል ዝብሉ ኣብራኾም ይደልድል እግዚኣብሔር። ሓይሎም ይተሓደስ ከም ናይ ንስሪ እግዚኣብሔር። ብሽም የሱስ ክርስቶስ ስም ይተሓደስ። ምምላስ ድማ ይኹነሎም እግዚኣብሔር ኣምላኽ። ካብዚ ዘለዉ ጎዳጉዲ፣ ካብዚ ዘለዉ ጥፍኣት እግዚኣብሔር ብየሱስ ክርስቶስ ምምላስ ይኹን። ናብ ቤትካ ምምላስ ይኹን እግዚኣብሔር ሆይ። ብብዙሕ ክሲ ትሓልፍ ዘላ ነብሲ እግዚኣብሔር ኣምላኽ ይመስገን። ሃሌሉያ። ከሳሲ ኣሕዋት ተደርበየ ክትበሃል ከም ተጻሕፈ እግዚኣብሔር ሆይ፣ ሎሚ ምምላስ ናብ ቤት ኣቦኣ ይኹነላ። እዛ ነብሲ እዚኣ ብየሱስ ክርስቶስ ምምላስ ናብ ቤት ኣቦኣ ይኹነላ እግዚኣብሔር። ሃሌሉያ። ሎሚ ሓይላ ዝደኸመ እግዚኣብሔር፣ ተስፋ ዝቆረጸት ነብሲ እግዚኣብሔር ጎይታ ሰራዊት ተስፋ ይተሓደስ። ብሽም የሱስ ክርስቶስ ስም ተስፋ ይተሓደስ እግዚኣብሔር ሆይ። ንጽሊ ኣለና ብሕብረት ኮይንና እግዚኣብሔር፣ ከም ሓደ ነብሲ እግዚኣብሔር ሆይ ኮይንና፣ ብሓደ ልቢ ኮይንና እግዚኣብሔር ኣብዛ ቦታ እዚኣ ንጽሊ ኣለና። ብየሱስ ክርስቶስ ስም ምምላስ ይኹነሎም እግዚኣብሔር ሆይ። ምጥዓይ፣ ምዝናንን ምሕዳስን ይኹነሎም እግዚኣብሔር ኣምላኽ እዩ። ሃሌሉያ። ከምቲ ጥፉእ ወዲ ናብ ቤቱ ዝተመልሰ ባህ ድማ ዝበሎ እግዚኣብሔር ሆይ፣ ከምኡ ድማ ኣብ ህይወቶም ይፈጸም እግዚኣብሔር ሆይ። ብሽም የሱስ ክርስቶስ ስም ኣብ ህይወቶም ይፈጸም እግዚኣብሔር ጎይታይን ኣምላኸይን። ሃሌሉያ። ንሕና ድማ እግዚኣብሔር ጎይታይ ኣምላኸይ ነቶም ንረኽቦም ድማ ከመይ ጌርና ብጥበብ ክንመልሶም ከም ንኽእል ድማ ሓይሊ ሃበና። ጥበብን ምስትውዓልን ሃበና እግዚኣብሔር። ንዓና ከም ዝመስለና ዘይኮነስ እግዚኣብሔር ንኣምላኽ ከም ፍቓድ ኣምላኽ እግዚኣብሔር ሆይ ትኽግበር ዝኽእል ክንገብር እግዚኣብሔር ብየሱስ ክርስቶስ ስም ሓይልን ጥበብን ክትበና ይጽሊ ኣለኹ። መንፈስካ ክመልአና ይጽሊ ኣለኹ። ብየሱስ ክርስቶስ ስም ሓይልኻ ክመልአና ይጽሊ ኣለኹ። መንፈስ ቅዱስ ኩለንትናና ክትቆጻጸር ይጽሊ ኣለኹ። እግዚኣብሔር ስምካ ይባረክ። ሃሌሉያ። እስከ ስለ ዓድና ድማ ክንጽልና እግዚኣብሔር ኣምላኽ ይመስገን። ስለ እታ ምድርና እግዚኣብሔር ሆይ ብየሱስ ክርስቶስ ስም ሎሚ ድማ እግዚኣብሔር ክዝከራ እግዚኣብሔር ብሕብረት ኮይንና ሕጂ እውን እግዚኣብሔር ብሽም የሱስ ክርስቶስ ስም ናይ ነዊሕ ግዜ ጸሎትና ክምለስ ይጽሊ ኣለኹ እግዚኣብሔር ኣምላኽ። ብዙሕ ጸሊና ኢና እግዚኣብሔር። ያ ከይባተኹም ጸልዩ ከም ዝተባህለ እግዚኣብሔር ገና እውን ኣይነቋርጽን እግዚኣብሔር ክሳብ መፍትሒ ክሳብ ተምጽእ ኣብ ዓድና እግዚኣብሔር። ብሽም የሱስ ክርስቶስ ስም ንዓድና ድማ ክዝክራ ይጽሊ ኣለኹ። ነቶም ብዙሕ ማእሰርቲ ዝሓልፉ ዘሎ መጀመርያ እግዚኣብሔር ጎይታ ሰራዊት ሆይ ብጎይታ ብየሱስ ክርስቶስ ስም ንስኻ ጣልቃ ክትኣቱ ሎምስ ይኣክል ክትብል ብየሱስ ክርስቶስ ስም ይጽሊ ኣለኹ። ብጎይታ ብየሱስ ክርስቶስ ስም ይኣክል ክትብል ይጽሊ ኣለኹ። እግዚኣብሔር ጎይታይን ኣምላኸይን ኣብ መጨረሻ ድማ ዓስቢ ስለ ዘለካ እግዚኣብሔር ሆይ ነቶም ብብዙሕ መከራ ብብዙሕ ማእሰርቲ ዝሓልፉ ዘለዉ ድማ እግዚኣብሔር ጎይታ ሰራዊት ማንም ክሰርቆ ዘይክእል ኣኽሊል ክብሪ ስለ እትህቦም እግዚኣብሔር ጎይታይን ኣምላኸይን ነመስግነካ ኣለና እግዚኣብሔር ኣምላኸይ። እግዚኣብሔር ስለኦም ኩሉ ግዜ ሃሌሉያ። እታ ምዕራፍ 18 ሉቃስ ዘላ እኮ ነቲ ዓማጺ ፈራዲ እኮ ፍትሒ እስከ ኣውፀለይ እናበለ እያ ኩሉ ግዜ ትጭቕጭቖ ነይራ። ፍትሒ ኣውፀለይ እናበለ ነቲ ዓማጺ ፈራዲ እዩ ከዓ፣ ንሱ ከዓ ዓማጺ እዩ። ኩሉ ግዜ መፂኻ ካብ ተሸግረኒ ኢኻ ኢሉ እግዚኣብሔር ኣምላኽ ይመስገን። ሕጂ ስለ ዝሓለየ ይኮነ ፍትሒ ኣውፂኡላ። እንታይ ደኣ መፂኣ መታን ከይትርብሾ እዩ። ሃሌሉያ። ኣብ ታሕቲ እንታይ ኣሎ መሲሉኩም? ኣብቲ ምዕራፍ 18 ሉቃስ ካብ ታሕቲ ከንብቦ እግዚኣብሔር ኣምላኽ ይመስገን። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ፣ ኣምላኽ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ የውፀሎም ይጽመሞም ደኸ? እግዚኣብሔር ኣምላኽ ይመስገን። እዚ ዓመፀኛ ፈራዲ እዚ ከይትርብሾ ኢለ ፍትሒ የውፀላ። ከይትርብሾ፣ ከይትጨቕጭቖ፣ ለይቲ ምድሪ፣ ኣብዚ እዋን መፅያ ካብ ድቃሱ ከይተበራብሮ፣ ከይትርብሾ ኢሉ እዩ እምበር ንዓ ሓይሊ ኣይኮነን። እግዚኣብሔር ኣምላኽ ይመስገን። ኣምላኽና ግን እግዚኣብሔር ኣምላኽ ዓማፂ ኣምላኽ ኣይኮነን። ኣምላኽና ግን ለዋህ ኣምላኽ እግዚኣብሔር ኣምላኽ ይመስገን። ኳሕኩሑ ዝበለ እኮ ስለ ዝኽፈት እዩ። ድለዩ ስለ ዝበለ እኮ ስለ ዝርከብ እዩ። ሕተቱ ስለ ዝበለ እኮ ስለ ዝምልስ እዩ። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ስለዚ ኣምላኽ ግዳ ነቶም ለይትን መዓልትን ናብ ዝጠርዑ ሕሩያቱ ፍትሒ ኣየውፀሎምን እዩ፣ ይጽመሞም ድኸ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ኣብ እግዚኣብሔር ፍትሒ ኣሎ። ኣብ እግዚኣብሔር ፍትሒ ኣሎ። እግዚኣብሔር ኣምላኽ ይመስገን። ሃሌሉያ። ሓደ ሓደ ግዜ ብኣእምሮ ክንሓስብ ከለና ስለምንታይ ከምዚ ይኮነ ንብልና፣ ግን ካብ ኣእምሮና ልኡላውነት ናይ ኣምላኽ ይበልጽ። ናይ እግዚኣብሔር ልኡላውነት ይዓቢ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ እግዚኣብሔር ኣምላኽ ይመስገን። ኣብዚ ብሕብረት ኮይንና ዝጸለናዮ ጸሎት ዘበለ ኩሉ እግዚኣብሔር እንታይ ይገብሮ እዩ? ይሰምዖ እዩ። ምኽንያቱ እግዚኣብሔር ዘሎ ኣምላኽ፣ ዝምልስ ኣምላኽ፣ ዝሰምዕ ኣምላኽ ኢና ንምልኽ። ኢየሱስ፣ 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 ኢየሱስ። ሃሌሉያ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንወ ስም፣ ዘይጸግበ ስም፣ ኢየሱስ ኢለ ተጸዋዕክዎ። ፈጺመ ዘይመልቦ፣ ፈጺመ ዘይጸግቦ፣ ኣታ ክንደይ ዘዝመልም ስም እዩ ዘሎካ፣ ኣየ ክንደይ ዝማርክ ስም እዩ ዘሎካ፣ ኣታ ክንደይ ዝማርክ ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዝማርም ስም እዩ ዘሎካ፣ ኣየ ክንደይ ዝማርም ስም እዩ ዘሎካ፣ ኣታ ክንደይ ዝማርም ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። እስከ ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ የሱስ እብለካ። ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ሃሌሉያ። ጽውዕ ተሓደርና እግዚኣብሔር ዘይንመንወካ ስም፣ ስም የሱስ ክርስቶስ ዘይምኖ ስም፣ ዘይጽገብ ስም። ሃሌሉያ፣ ስምካ ይባረኽ። ሃሌሉያ። ተመስገን እግዚኣብሔር። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ኣምላኽ ይመስገን። ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ስም የሱስ ኩሉ፣ ንስም የሱስ ጥራይ ኩሉ ዝንብርከኽ። ኣቦ በይኑ ዝኸብረሉ እንኮ ስም ናይ የሱስ ክርስቶስ ጥራይ ስም ጥራይ። እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ስም እዚ መሊሱ ኣብ ህይወትና ይተሓደስ እግዚኣብሔር። ኣብ ህይወትና ኣብ ናብራና ብየሱስ ክርስቶስ ስም ይተሓደስ እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ምስ ግዜና መታን ክንከይድ ናብ ዝቕጽል ክንሓልፍ ኢና። እግዚኣብሔር ኣምላኽ ይመስገን። ዘይምንወስ ስም የሱስ፣ ዘይጽግወስ ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይምንወስ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይመንዎ ስም፣ ዘይጸግቦ ስም፣ ኢየሱስ ኢለ ተጸዋዕክዎ፣ ፈጺመ ዘይጸግቦ፣ ፈጺመ ዘይመንዎ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዝባርኽ ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዝባርኽ ስም እዩ ዘሎካ፣ ኣታ ክንደይ ዘደንቕ ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ኣሜን ኢየሱስ፣ ሃሌሉያ። ዘይጽገብ ስም ኢየሱስ፣ ሽምካ ይባረኽ። ሃሌሉያ። እዚ ስም እዚ ስለ ዝገለጽካልና ሽምካ ይባረኽ። እዚ ስም እዚ ኣብ ኣፍና ስለ ዘቐመጥካዮ ስምካ ይባረኽ። በዚ ስም እዚ ንብርትዕ ስለ ዘለና ስምካ ይባረኽ። በዚ ስም እዚ ንወጽእ ስለ ዘለና ስምካ ይባረኽ። ሃሌሉያ ኢየሱስ። ሃሌሉያ ኢየሱስ። ክብሪ ንሽምካ ይኹን እግዚኣብሔር። ነመስግነካ ኣለና፣ ንባርኸካ ኣለና እግዚኣብሔር። ኣታ ናይ እንደገና ኣምላኽ፣ እንደገና ሓይሊ ትህብ ኣምላኽ ሽምካ ይባረኽ። እንደገና እግዚኣብሔር፣ ሃሌሉያ፣ ንምግልጋል ሓይሊ ትህብ ኣምላኽ ሽምካ ይባረኽ። እንደገና ዕድል ስለ ዝሃብካና ተመስገን። እንደገና ስምካ ጸዊዕና ክንብርትዕ ስለ ዝረዳእካ ተመስገን። እንደገና ስምካ ጸዊዕና፣ ሃሌሉያ፣ ካብቲ ዘጎበጠና ሓጢኣት ክንነጽህ ስለ ዝረዳእካና ተመስገን። ስምካ ጸዊዕና እግዚኣብሔር፣ ሃሌሉያ፣ ደው ክንብል ስለ ዝረዳእካና ተመስገን። ኣብ ማእከልና ስለ ዘለኻ ተመስገን። ኩሉ ክብሪ ንኣኻ ይኹን። ሃሌሉያ፣ ሃሌሉያ ኣቦ ተመስገን። ሃሌሉያ፣ ኢየሱስ ጎይታ እዩ። እግዚኣብሔር ይመስገን። ዳ ፓስተር፣ good to see you። እግዚኣብሔር ይመስገን። ኣምላኽ ይባረኽ። ኣምላኽና ኩሉ እዩ ዝኽእል። ሃሌሉያ፣ ኩሉ እዩ ዝኽእል። ንጸልማት ወጋሕታ ገይሩ የብርሆ። ሃሌሉያ። ሒደት ትሕዝቶ ባሪኹ የብዝሖ። ሃሌሉያ። ዝሰኣኖ ስለ ዘየለ። ሃሌሉያ። ስለዚ ኢና ነዚ ስም እዚ መመሊስና ንጽውዖ። ስለዚ ኢና ነዚ ስም እዚ መመሊስና ኣብኡ ንውከል። ሃሌሉያ። ሽምካ ይባረኽ እግዚኣብሔር። ኩላትና ኣምላኽ ይመስገን፣ እቶም ንኽእል ንጉስ ኣብ ማእከልና ስለ ዘሎ ደው ኢልና፣ ሃሌሉያ፣ ዝሰኣነካ የለን ክንብሎ ኢና። ኣሕዋተይ፣ እዚ መዝሙር ክንዝምሮ ከለና፣ ሃሌሉያ፣ ንሓሰብና ዝኸበደና ነገር ኣሎ ድዩ? ኦፍ ኮርስ፣ ከም ህዝቢ ኩላህና ሓደ ዝገብረና ጉዳይ ናይ ሃገርና ኣሎ፣ ናይ ደቅና ነገር ኣሎ፣ ብዙሕ ነገር ኣሎ እንተንዝርዝር። ግን ሓደ ነገር ሎሚ ከዘክረኩም ይደሊ። እግዚኣብሔር ዝሰኣኖ ነገር የለን። ጸልማት ለይቲ ወጋሕታ ኣምጺኡ የብርሆ። ሒደት ትሕዝቶ፣ ሃሌሉያ፣ ባሪኹ የብዝሖ። ኣሽሓት ኣጽጊቡ የተርፍ። ሃሌሉያ። ሓደ ነገር ከዘክረኩም፣ እግዚኣብሔር ይመስገን። ጎይታ ንኣልኣዛር ምስ ሞተ ኣርኪቡሉ። ንሳራ ምስ ኣረገት፣ ኩሉ ነገረይ ተወዲኡ ምስ በለት ኣርኪቡላ። ነገርና ተወዲኡ ንብሎ ነገር ኣሎ ዶ ሎሚ? ኣብቂዑ ዝበሃል ነገር ኣሎ ዶ? ዝሰኣኖ የለን። ሎሚ መልእኽተይ እሱ እዩ። እግዚኣብሔር ዝሰኣኖ የለን። ትነምልኾ ኣምላኽ ዝሰኣኖ የለን። ሎሚ ትነምልኾ ኣምላኽ፣ ኣብ ማእከልና ዘሎ ኣምላኽ ዝሰኣኖ የለን። ሃሌሉያ። እቲ ዝተወከልናዮ፣ ንሩት ከምኡ ኢልዋ ቦኣዝ፣ እቲ ዝሰዓብክዮ፣ እቲ ዝተወከልክዮ፣ ሃሌሉያ፣ እቲ ዝተወከልናዮ ኣምላኽ ስለ ዘሎ፣ ሃሌሉያ፣ ፀሓይ ኣይትዓርብን እያ። ፀሓይ ኣይትዓርብን እያ። እቲ ዝበሎ ከይኮነ ፀሓይ ኣይትዓርብን እያ። ኣብ ደቅና እግዚኣብሔር ጽቡቕ ነገር ከይረኣና ኣይትውዳእን እዩ። ታሪኽና ኣይውዳእን እዩ ኣሕዋተይ። ክንርኢ ኢና ክብሪ። ሃሌሉያ። ናይ ምድርና ብዙሓት ክድሕኑ ክንርኢ ኢና። ሳምታይምስ ጸሎትና ካልእ፣ ኣብ ቅድሜና እንሪኦ ካልእ ክኸውን ይኽእል እዩ። ብዘየገድስ፣ ንሕና ግን ሓደ ነገር እዩ ንፈልጥ፣ እግዚኣብሔር ኩሉ ከም ዝኽእል፣ ዝሰኣኖ ከም ዘየለ። ነገራት ዋላ ይጸልምት፣ እግዚኣብሔር ዝሰኣኖ የለን። ንበዓል ዳንኤል ክሳብ ዝውርወሩ ስቕ ኢሉ ምስ ተወርወሩ፣ እሳት ምስ ነደደ፣ ኣንበሳ ውሽጢ ከሎ ግን ጎይታ ኣርኪብሎም። ሃሌሉያ። ስለዚ እግዚኣብሔር ናህና ከምኡ እዩ። ሃሌሉያ። ዝተዓጽወ ማዕጾ፣ ሃሌሉያ፣ ፈሪሖም ተዓጽዮም ከለዉ ጎይታ ሰላም ንኣኹም ኢሉ ኣትዩ። ኣብ ዝተዓጽወ ማዕጾ ዝኣቱ። የስ፣ ናይ ምድርና ነገር ንሪኦ ካልእ፣ እንሰምዖ ካልእ፣ ግን ሓደ ነገር ንፈልጥ፣ ዝሰኣኖ የለን ንሕና ነምልኾ ኣምላኽ። የስ፣ ከምዚ ሓውና ክብሎ ዝጸንሐ መጉሓፊ ናይ ጸሎት የብሉን እግዚኣብሔር። ከመይ ደኣ፣ ነገር ግን ኩሉ ኣብ ምዱብ ግዜኡ ግን ክገብሮ እዩ። ክገብሮ እዩ እግዚኣብሔር። ስለዚ ብምሉእ ልብና ከምኡ ምዃኑ ፈሊጥና ኢና ነምልኾ። ደስ ኢልና ሎሚ ዝሕዘና ክህሉ የለን። ንልብና ዝኸብዶ ነገር ክህሉ የለን። በቃ እግዚኣብሔር ይመስገን። ናይ ደቅና ጉዳይ ድዩ? እግዚኣብሔር ኣሎ፣ ኣሎ። ሃሌሉያ። ጨጉሮም ሓንቲ እኳ ኣይነደደን። ሸውዓተ ዕጽፊ ነዲዱ ከሎ ወዲ ኣምላኽ ስለ ዝነበረ። ብርቱዕ ንፋስ ኣይነበረን ድዩ ነታ ጃልባ ክግልብጣ? ነይሩ እኳ እዩ፣ ግን ጎይታ ኣብኣ ስለ ዝነበረ ወላ ሓንቲ ይኮኑ። ስለዚ ጎይታ መርከብ፣ ጎይታ እቲ ጃልባ ኣብ ማእከልና ስለ ዘሎ ይክናወጽን ኢና። ህዝበይ ኣጆና፣ ሃሌሉያ። ጸልማት ለይቲ ወጋሕታ ኣምጺኡ ዘብርህ ኣምላኽ እዩ ዘለና። ሃሌሉያ። ሽምካ ይባረኽ። እስኻ ስለ ዘለኻ፣ እቲ ዘለኹ እየ ዘለኹ ኢልዎም። ሃሌሉያ። እቲ ዘለኹ እየ ዘለኹ። መን ክብሎም ኢልዎ? እቲ ዘለኹ እየ ዘለኹ። እቲ ዘሎ እዩ ዘሎ። ሕጂ እውን ኣምላኽ ይባረኽ። እቲ ዘሎ እዩ ዘሎ። ሃሌሉያ። ኣብ ዘመንና ክብሩ ክንርኢ ኢና። ኣብ ዘመንና ክብሩ ክንርኢ ኢና። ኣብ ደቅና ክንርኢ ኢና። ሃሌሉያ። ኣይብልዑን እዮም። ሃሌሉያ። ኢየሱስ ዝተንበርከኽናዮ ኩሉ ዝርስዕ ገፋዕ ኣምላኽ ኣይኮነን። ዝኣተዎ ኪዳን ዝርስዕ ኣምላኽ ኣይኮነን። ሃሌሉያ። ጸልማት ለይቲ ኣብሪካ ተውግሖ፣ ማዕጾ ሓጺን ብስምካ ይርሖ። ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካ መን እሞ ይበጽሖ? ጸልማት ለይቲ ኣብሪህካ ተውግሖ፣ ኢየሱስ ማዕጾ ሓጺን ብስምካ ይርሖ። ሒደት ትሕዝቶ ባሪኽካ ተብዝሖ። ስለዚ ልበይ ዝድገፈካ። ኣሜን። መን እሞ ይበጽሖ? በልዎ። ዝሳነካ የለን፣ ዝሳነካ ዘይትኽእሎ የለን ዝኸብደካ። ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ የለን፣ ዝሳነካ ዘይትኽእሎ የለን ዝኸብደካ ክትባርኸና እንተ ደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ኢየሱስ። ኢየሱስ፣ ዝሰኣነካ የለን። ሃሌሉያ፣ ተመስገን። ካብ ክንዲ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ሃሌሉያ። ካብ ክንዲ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ዝሳነካ የለን ዝሳነካ ኢየሱሰይ፣ ዘይትኽእሎ የለን ዝኸብደካ፣ ክትባርኸና እንተ ደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ኣሜን። ኢየሱስ፣ ሃሌሉያ። ሽምካ ይባረኽ ኩሉ ስለ ትኽእል። ሃሌሉያ። ኢየሱስ፣ ምድረ በዳውም ኤደን፣ በረሃውም ገነት አድርገህዋል፣ አድርገህዋል። ደስታና ተድላ፣ ምስጋናና ዝማሬ ለኔም ሰጥተሃል፣ ለኔም ሰጥተሃል። ምድረ በዳም ኤደን፣ በረሃው ገነት አድርገ፣ ዝሰኣነካ ስለ ዘየለ እግዚኣብሔር። ኣሜን። ደስታና ተድላ፣ ምስጋናና ዝማሬ ለኔም ሰጥተሃል፣ ለኔም ሰጥተሃል። በጎ ስጦታ፣ ፍጹም በረከት ከላይ ነውና ከብርሃናት አባት። በጎ ስጦታ፣ ፍጹም በረከት ከላይ ነውና ከብርሃናት አባት። ኢየሱስ፣ ኢየሱስ፣ ሽምካ ይባረኽ። ጽቡቕን ምሉእን ውህበት ካባኻ ስለ ዝኾነ እግዚኣብሔር ኣቦ፣ ዝሰኣነካ ስለ ዘየለ እግዚኣብሔር ሽምካ ይባረኽ። ደስ ኢልና ነመስግነካ ኣለና። ባህ ኢልና ዕቤትካ ተረዲእና እግዚኣብሔር። ሃሌሉያ። ክብሪ ንህበካ ኣለና። ተመስገን፣ ተመስገን። ሃሌሉያ። ተመስገን። ምስ ቁጻርና ስለ ዘይትመልሰና ተመስገን። ኣቦ፣ ዝጎበጠ ቅንዕ ስለ ተብሎ እግዚኣብሔር ተመስገን። ኣብ ቤትካ፣ ሃሌሉያ፣ ብዙሕ ማሕደር ኣሎ፣ ብዙሕ ፈውሲ ኣሎ ቤትካ እግዚኣብሔር ተመስገን። ኣቦ ተመስገን። ሃሌሉያ። ተባረኽ እግዚኣብሔር። ሃሌሉያ። ክብሪ ንሽምካ ይኹን። ሃሌሉያ። ኢየሱስ ሽምካ ይባረኽ። ሃሌሉያ። ተመስገን። ዝመስለካ ስለ ዘየለ ተመስገን። ሃሌሉያ። ክብሪ ንሽምካ ይኹን። ሃሌሉያ። ተመስገን። ሃሌሉያ። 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 ኢየሱስ ሽምካ ይባረኽ። ኢየሱስ። ሃሌሉያ። ስለዚ ንሱ ኩሉ ስለ ዝኽእል፣ ሃሌሉያ፣ ኩላትና ደስ ኢልና ዝኸብደና ኩሉ ብእግሩ ደርቢና እግዚኣብሔር ይመስገን። ነቲ ናይ መስቀል ውዕለት፣ ነቲ ኣባና ዝቐመቶ ጸጋ ንክርስቶስ ባዕሉ እናረኣና ክብሪ ክንህቦ ኢና። ኣምላኽ ይመስገን። ከነመስግኖ ኢና። እንደገና፣ እንደገና ክንዓጥነሉ ኢና። እግዚኣብሔር ይባረኽ። ሃሌሉያ። ኢየሱስ። እቲ ኣብ ልዕሌና ዝተገልጸ ጸጋ፣ ጸጋ ኣብ ልዕሊ ጸጋ ዝረኸብናዮ ካብ ምልኣትካ፣ ብኡ ዓዚዝሎ ምስጋናና፣ ይምላኣዮ ንዙፋንካ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኩሉ ኣምልኾ። ኣሜን። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ነቲ ዘሕመቐና ኣሕሚቕካልና ኢኻ፣ ነቲ ዝሰዓረና ስዒርካልና ኢኻ። ሓጢኣት ኣይስዕረናን እዩ፣ ካብ ሞት ተንሲእካ ኢኻ። ጽድቅኻ እዩ ዝገዝእ፣ ኮይንና ትሕቲ ጸጋ። ሓጢኣት ኣይመልከናን እዩ፣ ካብ ሞት ተንሲእካ ኢኻ። ጽድቅኻ እዩ ዝገዝእ፣ ኮይንና ትሕቲ ጸጋ። ምስጋና፣ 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 ምስጋና ይግባእ ንኣኻ። ምስጋና፣ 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 ኢየሱስ፣ ምስጋና፣ ምስጋና ይግባእ ንኣኻ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ኣሜን። ሃሌሉያ። እቲ ብኢየሱስ ተገልጸ ዘትረፍረፈ ጸጋ ዝዳረት ኣይኮነን ምስቲ መጠን ኣበሳ። እምብዛ ዕዙዝ እዩ ኣብ ጽድቂ ዘንብር፣ ኣዝዩ ኣዝዩ ብዙሕ ኣብ ህይወት ዘግዝእ። እምብዛ ዕዙዝ እዩ ኣብ ጽድቂ ዘንብር፣ ኣዝዩ ኣዝዩ ብዙሕ ኣብ ህይወት ዘግዝእ። ምስጋና፣ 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 ምስጋና ይግባእ ንኣኻ። ምስጋና፣ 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 ኢየሱስ፣ ምስጋና፣ ምስጋና ይግባእ ንኣኻ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንኣኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንኣኻ፣ ኩሉ ኣኽብሮት ንስምካ። ኣሜን። ሃሌሉያ፣ ኢየሱስ። ሃሌሉያ። ዝሰዓረልና፣ ስዒርካልና ኢኻ። ሓጢኣት ኣይመልከናን እዩ፣ ካብ ሞት ተሲእካ ኢኻ። ጽድቅኻ እዩ ዝገዝእ፣ ኮይና ትሕቲ ጸጋ። ሓጢኣት ኣይመልከናን እዩ፣ ካብ ሞት ተሲእካ ኢኻ። ጽድቅኻ እዩ ዝገዝእ፣ ኮይና ትሕቲ ጸጋ። ምስጋና፣ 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 ምስጋና ንዓኻ። ምስጋና፣ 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 ምስጋና ይግባእ ንዓኻ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ። ኧረ ይምላእ፣ ሃሌሉያ። ይተዓጠነሉ። ኣሜን። ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ተኣዛዝነት ዙፋንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ኣሜን፣ ኣሜን። ኣሜን። ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ኣሜን። ኢየሱስ፣ ነቲ ዘሕመቐና ስለ ዘሕመቕካዮ፣ ንሞት ስዒርካ ስለ ዝተሳእካ፣ ሃሌሉያ፣ ብትንሳኤኻ ንሕጎስ ኣለና እግዚኣብሔር። ሃሌሉያ ኢየሱስ፣ ደጊም ሓጢኣት ኣይመልከናን እዩ። ሓጢኣት ኣይመልከንን እዩ። ሃሌሉያ። ኣብ ዘመነይ ሓጢኣት ኣይመልኽን እዩ። ሓጢኣት ስልጣን የብሉን። ሃሌሉያ። የሱስ ሞይቱ ስለ ዝተስአ። ሃሌሉያ የሱስ። ሰይ። ነቲ ዘሕመቐና ኣሕሚቕካልና ኢኻ፣ ነቲ ዝሰዓረና ስዒርካልና ኢኻ። ሓጢኣት ኣይመልከናን እዩ፣ ካብ ሞት ተሲእካ ኢኻ። ጽድቂ እዩ ዝገዝእ፣ ኮይና ትሕቲ ጸጋ። ሓጢኣት ኣይመልከናን እዩ፣ ካብ ሞት ተሲእካ ኢኻ። ጽድቂ እዩ ዝገዝእ፣ ኮይና ትሕቲ ጸጋ። ምስጋና፣ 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 ምስጋና ይግባእ ንዓኻ። ምስጋና፣ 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 ምስጋና ይግባእ ንዓኻ። ስለዚ ይምላእ፣ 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 ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። እስኪ ብሽብሸባ ኩላትና ሃሌሉያ ተሲእና ከም ንኽእል ሃሌሉያ እናሸብሸብና ንዑ ዝኸውን ዙፋኑ ዝመልእ ምስጋና፣ ዙፋኑ ዝመልእ ሽብሸባ ሃሌሉያ። ሰይ። እቲ ብኢየሱስ ተገልጸ ዘትረፍረፈ ጸጋ ዝዳረግ ኣይኮነን ምስቲ መጠን ኣበሳ። እምብዛ ዕዙዝ እዩ ኣብ ጽድቂ ዘንብር፣ ኣዝዩ ኣዝዩ ብዙሕ ኣብ ህይወት ዘግዝር። እምብዛ ዕዙዝ እዩ ኣብ ጽድቂ ዘንብር፣ ኣዝዩ ኣዝዩ ብዙሕ ኣብ ህይወት ዘግዝር። ምስጋና፣ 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 ምስጋና ይግባእ ንዓኻ። ምስጋና፣ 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 ምስጋና ይግባእ ንዓኻ። ይምላእ፣ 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 ዝገበረኒ። ኣሜን። ናተይ ኢኻ ገንዘቡ ዝገበረኒ። ኣሜን። መቕደሱ ዝገበረኒ። ኣሜን። ሰይ። ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ ካህነይ ኢኻ ዝበልካ ጎይታ። እካ ኣይተዓጠነልካ ጥዑም ሽቶ፣ እካ ኣይተዓጠነልካ ጥዑም ጨና፣ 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 እካ ኣይተዓጠነልካ ጥዑም ሽቶ፣ እካ ኣይተዓጠነልካ ጥዑም ጨና። ገና ኣይደክምን ገና፣ ስምካ ክውድስ ኣይደክምን ገና። ገና ኣይደክምን ገና፣ ስምካ ክባርኽ ኣይደክምን ገና። ገና ኣይደክምን ገና፣ ስምካ ክውድስ ኣይደክምን ገና። ገና ኣይደክምን ገና፣ ስምካ ክባርኽ ኣይደክምን ገና። ገና ኣይደክምን ገና፣ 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 ገና ኣይደክምን ገና። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣምልኾ ንስምካ። ምስጋና ይኹን ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ስለቲ ዝኾነ፣ ስለቲ ዘይኮነ፣ ምስጋና ኣይጉደሎ ንዑ። ኣቦ ስለ ዝኾነ፣ እሱ ኣምላኸይ ስለ ዝኾነ፣ ኣምላኽና ስለ ዝኾነ፣ ተኣዛዝነት ኩሉ ንዑ፣ ኣምልኾ ንዑ። ሃሌሉያ፣ ሃሌሉያ። ካልእ ኣየእቱን እየ፣ ዝዳፋእ ኣየእቱን እየ። ኩሉ ምስጋና ንዓኻ፣ ኩሉ ኣምልኾ ንዓኻ፣ ኩሉ ስግደት ንዓኻ። ሃሌሉያ። ሸይ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ኣሜን። እዚ ጥራይ ኣይኮነን፣ እዚ ጥራይ ኣይኮነን። ሃሌሉያ። ሰይ። ሃሌሉያ። ምንባርና ዘጸበቐ ብሞቱ፣ ሃሌሉያ፣ ህይወት ሂቡ ምንባርና ዘጥዓመ ብሞቱ ጥዑም ነገር። ዝሕጎሱ ኣብሊጽካ ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ ኣብሊጽካ ሰላም ኣብ ልበይ ኣንበርካ። ኣብሊጽካ ሓጎስ ኣብ ልበይ ኣንበርካ። ኣሜን። ኣብሊጽካ ሰላም ኣብ ልበይ ኣንበርካ። እቲ ኣነ ዝህበኩም ሰላም ኢሉ ከምቲ ዓለም ትህቦ ኣይኮነን። ናተይ ሰላም ፍሉይ እዩ። ሃሌሉያ። ኢየሱስ ኣምላኸ ብሽም የሱስ ጸለና ሎሚ። ካብዚ ሰላም እዚ ዝወጸት በጊዕ ሎሚ ብሽም የሱስ ክርስቶስ ካብ ኩሉ እምሮ ዝበልጽ ሰላም ክርስቶስ ክወርሳ ይመለስ። ሃሌሉያ። እግዚኣብሔር ብሰላምካ ህዝብኻ ይተሓደስ። ህድእ በል ኣነ ኣምላኽ ምዃነይ ኣስተብህል ዝበል ቃልካ። ጎይታ በዚ ሰላም እዚ ጌርካ ህድኣት ክትገብር ኣብ ህዝብኻ ጸለና። ኣሜን። ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ ሰላም ኣብ ልበይ ኣንበርካ። ሓጎሱ ዝተሰረቆ ኣይሃሉ። ብሽም የሱስ ክርስቶስ ሎሚ ጸለና። ብክርስቶስ የሱስ ሓጎስና ምሉእ፣ ሓጎስ ምሉእ ክኸውን እጽሊ ኣለኹ። ብሽም የሱስ ክርስቶስ ጸለና እግዚኣብሔር። ኣቦ ካብዚ ናይዚ መዝሙር ሓይሊ ዝተለዓለ እግዚኣብሔር፣ ካብቲ ናይ ቃልካ ሓይሊ ዝተለዓለ ሓጎስካ፣ ሃሌሉያ፣ ሓጎስ እግዚኣብሔር ሓይልኹም እዩ ከም ተጻሕፈ። ሓይሊ ህዝብኻ ይተሓደስ። ካብ ሓጎስ ናትካ ዝተላዕለ ሓይሊ ህዝብኻ ይተሓደስ። ንምግልጋል ይተሓደስ። ንምትጋህ ይተሓደስ። ሃሌሉያ። ኢየሱስ ሽምካ ይባረኽ። ነመስግነካ ኣለና። ስለ ዝሐደስካ ተመስገን። ኣብሊጽካ ሰላም ኣብ ልብና ስለ ዘቐመጥካ ተመስገን። ኣብሊጽካ ሓጎስ ኣብ ልብና ብክርስቶስ የሱስ ጌርካ ልብና ስለ ዝመላእካዮ ተመስገን። ሽምካ ይባረኽ። ሃሌሉያ። ኣሜን። ኢየሱስ ሽምካ ይባረኽ። ንባርኸካ ኣለና እግዚኣብሔር፣ ንስኻ ኣምላኽና ስለ ዝኾንካ። ኢየሱስ ተመስገን፣ ተመስገን። ሃሌሉያ። እናሓሰብኩሞ፣ ሃሌሉያ፣ እቲ ዘይንገር ሰላም ኣምላኽ፣ እቲ ዘይንገር፣ ሃሌሉያ፣ ናይ ክርስቶስ ሓጎስ እናሓሰብና ቴንኪዩ ንበሎ። ተመስገን፣ ካባኻ እዩ ኮይንለይ፣ ተመስገን፣ ተመስገን እግዚኣብሔር። ቤተይ ሰላም ስለ ዝገበርካዮ ተመስገን። ቤትና ሓጎስ ብክርስቶስ የሱስ ስለ ዝመላእካዮ ተመስገን። ልቢ ደቅና ብሓጎስካ እግዚኣብሔር ስለ ዝመላእካዮ ተመስገን። ተባረኽ እግዚኣብሔር። ሃሌሉያ። ንባርኸካ ኣለና። ኣቦና ስለ ዝኾንካ ንባርኸካ ኣለና። ኢየሱስ። ተመስገን፣ ተመስገን እግዚኣብሔር። ሃሌሉያ። ውሰድ ምስጋና። ሃሌሉያ። ካልእ ኣይጫረት፣ ካልእ ብጎኒ እግዚኣብሔር ነምልኾ ኣይሃሉ፣ ከይተረደአና ዝሰልጠነ ኣይሃሉ እግዚኣብሔር። ሎሚ ጸለና ብሽም የሱስ። ዝጫረት ዘበለ ኩሉ በኢየሱስ ስም ካብ ልቢ ነፍሲ ወከፍና ይውጻእ፣ ይውጻእ ካብ ማእከልና እግዚኣብሔር ሆይ። ንስኻ በይንኻ ግን ንገስ ኣብ ማእከልና። ኣብ ዙፋን ልባትና ንስኻ ንገስ። ኣብ ዙፋን ልባት ደቅና ንስኻ ንገስ። እግዚኣብሔር ሆይ፣ ኣብ ዙፋን ኣብ ማእከልና ንስኻ ንገስ። ካልእ ኣይሰልጥን እግዚኣብሔር ሆይ። ሃሌሉያ። ኩሉ ምስጋና ንዓኻ ይኹን። ኩሉ ኣምልኾ ንዓኻ ይኹን። ኩሉ ስግደት ንዓኻ ይኹን። እግዚኣብሔር ሆይ፣ ኩሉ ተኣዛዝነት ንዓኻ ይኹን። ነመስግነካ ኣለና፣ ንባርኸካ ኣለና እግዚኣብሔር ሆይ። ሃሌሉያ፣ ኣሜን። ሃሌሉያ፣ ሃሌሉያ። እስከ ክብሪ ምጽእሉ ነዚ ኣምላኽ። ጣቕዒት፣ ጣቕዒት፣ እልልታ፣ ስግደት፣ ምስጋና፣ ኩሉ ዝግብኦ ጎይታ። ነምልኸካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና። ኣመስጊና፣ ኣመስጊና ደይ ንጸግብ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ወዶ እስከ ሓንሳብ ኣጣቕዑሉ። ሰየነ ጌታ፣ ክበር፣ ክበር፣ ክበር ኢየሱስ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሰላም እዩ። ኮፍ ክንብል ኢና። እንኳ ደሓን መጻእኩም። እንኳ ደሓን መጻእኩም። ሓድሽ ገጽ ርኢ ኣለኹ። ሓድሽ ክብል ከለኹ ንቤተ ክርስቲያን ሓድሽ ደይኮንኩም፣ ጠፊእኩም ድመጻእኩም፣ ካብ ካልእ ስቴት ድመጻእኩም፣ ኣብ ማእከልና ንቀረባ ግዜ ዘይነበርኩም፣ ደንጒኹም ዝመጻእኩም፣ እንኳዕ ደሓን መጻእኩም። እግዚኣብሔር ይመስገን። ስገደት በዝላ፣ ኣሮን በቲ ይረኣየኒ ኣሎ። ሉላ፣ እንኳዕ ደሓን መጻእኪ ካብ ቴክሳስ። እግዚኣብሔር ዝተመስገነ ይኹን። ካልኦትን ሽምኩም ደይጸዋዕኩኹም እንኳዕ ደሓን መጻእኩም። ናይ እግዚኣብሔር መንፈስ ኣብ ማእከልና ኣሎ ወዶ። ናይ እግዚኣብሔር መንፈስ ኣብ ማእከልና፣ ነዛ ንእሽተይ ቤተ ክርስቲያን ኣኽቢሩ ኣብ ማእከልና ክነብር ዝፈቐደ መንፈስ ቅዱስ ስሙ ይባረኽ። ወዶ ንኣብርሃም ንደገ ኣውፂኡ እንታይ ትርኢ ኣለኻ ኢልዎ እቲ መልኣኽ። ኣብርሃም ኣቦ ብዙሓት ክገብረካ እየ ምስ በሎ ማለት እዩ። ንደገ ኣውፂኡ ሲ ከዋኽብቲ ርእይዎ። ብዙሕ ከዋኽብቲ፣ ዘርእኻ ከምኡ ከብዝሖ ኢሉ። እግዚኣብሔር ኣምላኽ ይመስገን። ንሕና ኣብ ማእከልና ደሎ ሒደት ቁጽሪ ኮንና ንርኢ። እግዚኣብሔር ግን ምሳና ስለ ደሎ ክንዲ ሽሓት ኢና፣ ብዙሓት ኢና። እግዚኣብሔር ኣምላኽ ኣብ ማእከልና ጥራሕ ይሃሉ፣ ኣባና ጥራሕ ይሃሉ። ወዶ ህላውነቱ ጥራሕ እዩ ዘድልየና። ክልተ ንኹን ሰለስተ ብዘየገድስ ግን ክርስቶስ ምሳና ኣሎ። እቲ ናይ እግዚኣብሔር መንፈስ ምሳና ኣሎ። እቲ ኣብ ውሽጢ ኮይኑ የሕዋተይ ብስምዒት ኣይኮናን እግዚኣብሔር ነምልኾ። ምክንያቱም ስምዒት ልክዕ ከም ክርቢት እያ። ሓንሳብ ጭር ተብላ እሞኒ ትበርህ፣ እታ ብርሃን ትረኣይ፣ ግን ቀልጢፋ ትጠፍእ። ናይ እግዚኣብሔር መንፈስ ግን ኣብ ውሽጥና እዩ ደሎ። ተደጒሉ ዘሎ ሓዊ፣ ካብ ውሽጢ ንደገ ድወፅእ ሓዊ። እግዚኣብሔር ኣምላኽ ዝተመስገነ ይኹን። ደጊምና እንኳዕ ደሓን መጻእኩም ንብለኩም ኣለና። ቤትኤል ቤተ ክርስቲያን ቤትኩም እዩ። ኣብዚ ዘለኹም ኩሉ ሳዕ ረቡዕ ሰዓት 6:30 ናይ ጸሎት ግዜ ኣለና። ሰንበት ከምዚ ደመሰለ ድማ ኣገልግሎት ኣለና። ሰዓት 10 ንጅምር ብጸሎት፣ ብኣምልኾ፣ ብቃል ኣምላኽ እግዚኣብሔር ክራኸበና። በየናይ መገዲ ከም ዝራኸበና ኣይንፈልጥን፣ ግን እግዚኣብሔር እሙን እዩ። ኣብዚ ቦታ ኣሎ፣ ኣብ ስፍርኡ ኣሎ። ንሕና ድማ እሙናት ክንከውን ይደሊ። ናይ እግዚኣብሔር ሓሳብ ስለ ዝኾነ ኣሚንና ክንቅበሎ። ከምቲ ተመሃሊ ዝተመሃርናዮ ንሰባት ርኢና ኣይንምጻእ። ንሰባት ርኢና ኣይንምጻእ። ሕልና ኣለና፣ እግዚኣብሔር ዝሃበና ሕልና። እቲ ውሽጥና ተቐሚጡ ዘሎ መንፈስ ቅዱስ ንሕልናና ክገዝኦ። ንሰብ ደልየ ከይኮነስ ንእግዚኣብሔር ደልየ ክመጽእ ዝብል ሕልና ክህልወና። ንርእስና ክንወቅስ ኣብቲ ዝጎደልናሉ፣ ንርእስና ክንዕሪ ኣብቲ ዝጎደልናሉ። እግዚኣብሔር ኣምላኽ ብመንፈሱ ይርድኣና፣ እግዚኣብሔር ይደግፈና። ኣብ ዳዊት ከምዚ ዝብል ቃል ኣሎ፣ ንስኻ ግና ደርቢኻን ንዒቕካን ንቕብኡካ ኣቖጣዕካዮ ዝብል። ናይ እግዚኣብሔር መንፈስ ብኣና ከይቁጣዕ፣ ንእግዚኣብሔር መንፈስ ከይነቆጥዖ ጥራሕ ንሕሊናና ንሓሉ። እግዚኣብሔር ኣምላኽ ይደግፈና፣ ንዓይ ይደግፍ፣ ንዓኻትኩም ይደግፍ። መተንባህታ ብዙሕ የብለይን። ከምቲ ዝበልኩኹም መደባትና ረቡዕ ኣለና፣ ሰንበት ኣለና። ካልእ መዘከርታ እዩ፣ መተንባህታ ከይኮነስ መዘከርታ። ዌስት ኮስት እንዳቐረበ መጽእ ኣሎ። መዓስ እዩ? ጁላይ 18። እቶም ተመዝጊብኩም ዘለኹም ሽምኩም ከነመሓላልፍ ምዃንና ኣቐዲመ ክነግረኩም እደሊ። ምክንያቱም እቲ ቦታ እንድሕር መሊኡ ኣብ ደገ ኢኹም ክትኮኑ ማለት እዩ። ኣብቲ ከባቢ ባዕልኹም ደሊኹም ኢኹም ክትሰፍሩ። ኣቐዲምና ቁጽርና ክንነግሮም ስለ ዘለና፣ ደይተመዝገብኩም ብሕጂ ንኣማን ሽምኩም እንዳሃብኩም እንዳተመዝገብኩም፣ ነታ ግዜ ክትሻምዋ ከዘክረኩም እደሊ። ካልእ ናይ ማሕበር ክርስቶስ እሱ እውን ደድሕሪኡ ኣሎ። ኣብ መወዳእታ ጁላይ ዳላስ እዩ ዝኸውን። ጽቡቕ ግዜ ክህልወና እዩ። ናይ ሕብረት ግዜ በብ2 ዓመት ጠቕላላ ኣባል ዝኾኑ ማሕበራት ኩሎም ካልኦት እውን ክሓብሩና ዝኽእሉ ክመጹ ክእሉ እዮም። ክፉት እዩ። It's open, I think። ኩልኹም ተዓዲምኩም ኣለኹም ኣብዚ ኮንፈረንስ፣ ኣብቲ ሪትሪት ንኽትመጹ። መዓስ እዩ ድጅምር? ኣብ መወዳእታ ጁላይ ስጋብ ኦገስት 3 እዩ ዝኸውን። እግዚኣብሔር ኣምላኽ ከም ዝሃበና ጸጋ ግዜ ዓዲግና ክንከይድ ፕሮግራምና ቅጽል ኣሎ። ናብ መባእን ዕሽርን ክንከይድ ኢና። ብድሕሪኡ ቃል ኣምላኽ ፓስተር ቢንያም ካብቲ ዓርቢ ዝጀመሮ ትማሊ እውን ደካፈለና፣ ሎሚ ድማ ንዓና ድኸውን ቃል ኣምላኽ ሒዙ መጺኡ ኣሎ። ናብኡ ክንከይድ ኢና። ብድሕሪኡ ናይ ሕብረት ግዜ ክህልወና እዩ። እግዚኣብሔር ኣምላኽ ይባረክን ደቂ ኣንስትዮ ምሳሕ ዓዲመናና ኣለዋ። ኣብዚ ኢና ክንምሳሕ። እግዚኣብሔር ኣምላኽ ዝተመስገነ ይኹን። ብጸሎት፣ ብኣምልኾ፣ ዘገልገልኩምና ኩልኹም እግዚኣብሔር ኣምላኽ ይባረኩም። ይኣብ መጺኡ ክጽልየልና እዩ ብዛዕባ መብኣን ዕሽርን። ኩላህና ንእግዚኣብሔር ኢልና ድሓዝናዮ ሒዝና ክንጸንሕ ኢና። ጎይታ ይባረኩም። ጎይታ ነመስግነካ ኣለና። ክብሪ ንዓኻ ንበካ ኣለና። እግዚኣብሔር ስለቲ ዝነበረና ግዜ ተመስገን፣ ስለቲ ዝሃብካና ሰናይ መዓልታት ተመስገን። ሎሚ እውን ብቓልካ ስለቲ ትዛረበና ተመስገን። እግዚኣብሔር ኣቦ፣ እንሆ ካብቲ ንስኻ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ንስኻ ክትባረኾ፣ ነቶም ዘመሓድሩ ድማ ጸጋ ከተብዝሓሎም እጽሊ ኣለኹ። እንሆ ነቲ ቃል ሒዙ ዝመጽኡ እግዚኣብሔር ንስኻ ብኡ ኣቢልካ ክትዛረብና ንጽሊ። ዝተረፈ ግዜና ንዓኻ ንህብ። ብየሱስ ስም ኣሜን። ናይ ምሕዳስ ግዜ ወዶ እግዚኣብሔር ኩሉ ሳዕ ክሕድሰና ክዕርየና እዩ ብቃሉ ዝግለጽ። ክብሪ ንኣምላኽ ይኹን። ወዶ ድልዋት ዲና? ልብና ድልው ተደይ ኮይኑ ማይ ኣብ እምኒ ተፍሰስካዮ ስቕ ኢሉ ኮረር ኢሉ ድኸይድ። ግን ነቲ ልስሉስ መሬት እንድሕር ረኺቡ ነቲ ማይ እንዳሰተዩ ድኸይድ እሞኒ መንፈስ ቅዱስ ድልዋት ክገብረና ኩላህና ንዳሎ። እግዚኣብሔር ኣምላኽ ድማ ይዛረበና እዩ። ንዓይ ዝኸውን ቃል ኣለዎ ኢልና ክንጽበ ወዶ እግዚኣብሔር ኣምላኽ ይመስገን። ፓስተር ነጆ ክመጽኡ ካብቲ ትማሊ ደመሃረና ክቕጽል እዩ። ጎይታ ይባርክ። ጎይታ ባርክካ። ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኹልኻትኩም ይኹን። ኣብዘን ክልተ መዓልቲ ዘይረኣኹም ሕጂ ንሪኤኩም ዘለና ኣዚና ዳህ ብለና ኣምላኽ ይመስገን። ዓርቢ እንታይ ኢለ ነይረ? ኣብቲ ግብሪ ሃዋርያት ከነንብብ ከለናስ እቶም ሃዋርያት ነቶም ዘገልገልወን ማሕበራት ተመሊሶም ክኸዱ ከለዉ ክሪኦም ከለዉ ክልተ ነገር ይገብሩ ነይሮም። ሓደ የበራትዕወን ነይሮም። ኣምላኽ ይመስገን። ኣሜን ዶኒ። መሊሾም ክብርትዑ፣ ደው ክብሉ፣ ክሕይሉ፣ ክጸንዑ ብጎይታ የጸናንዕዎም ነይሮም። ካልኣይ ከዓ ኣብቲ ዝኸድዎ እግዚኣብሔር ዝገበረሎም ዓብዪ ነገር ከዓ እንታይ ገብርዎም ነይሮም? ይነግርዎም ነይሮም። እቲ ኢድ እግዚኣብሔር ከዓኒ ይሰርሕ ከም ዘሎ፣ ይዓይ ከም ዘሎ ኣምላኽ ይመስገን። እና ኣብዘን ክልተ መዓልቲ እግዚኣብሔር ተዛሪብና ክኸውን እምነት ኣለኒ። ምኽንያቱ ቃሉ ህያው ስለ ዝኾነ። ዓርቢ ብዛዕባ ምሕዳስ ኢና ተማሂርና። ኣምላኽና ኣምላኽ ምሕዳስ እዩ ኢልና። ኣሜን ዶኒ። ምሕዳስ ዘየቋርጽ መስርሕ ናይ ህይወት እዩ። ዘፍጥረት ሳልሳይ ምዕራፍ 21 ጥቕሲ ጀሚሩ ራእይ ዮሃንስ 21 ፍቕዲ 5 ዝውድእ እግዚኣብሔር ኣብዚ መስርሕ እዚ ኣሎ እሞ እናተሓደስና ኢና ንኸይድ ኢልና። እግዚኣብሔር ይባረኽ። እቲ ሒዝናዮ ዘለና ኔቸር ሓድሽ ሰብ ከዓኒ ብፍልጠት ዝሕደስ እዩ ኢልና። ትማሊ ዕብራውያን 10ይ ምዕራፍ እዚ ሕጂ ቅንያት ዘሎ ናይ ክርስቶስ ሞትን ትንሳኤን ነብዕለሉ ዘለና ክርስቶስ ካብቲ ዝገበረልና ኣርባዕተ ነገራት ብጣዕሚ ፈንዳሜንታል ዝኾነ ነገር ተዛሪብና። ህይወትና ንኽልወጥ መሰረት ዝኾነና ምስ ኣምላኽ ንኽመላለስ በቃ ክርስቶስ ዘማእኸለ ህይወት ክንነብር ሓድሽ መገዲ ከፊትልና ኢልና ናብ መቕደስ ፐርሰናሊ እግዚኣብሔር ብውልቅና እዩ ዝደልየና። ኣሜን ዶኒ? እስኪ ጥቓኹም ዘለኹም በሎ፣ በይንኻ ይደልየካ እዩ ጎይታ በልዎ። ስለዚ እዚ ዓብዪ ኦፖርቹኒቲ እዩ ኣሕዋተይ። ኣምላኽ ሲ እዚ ዕድል እዚ ከፊትልና ዘሎ ሲ ናብቲ ሰማይን ምድርን ዝፈጠረ ኣምላኽ ሲ ብዘይ ማእኸላይ ማለት እዩ። ብዘይ ማእኸላይ ሲ ብግልና ናብኡ ኣቲና ካብ ኣምላኽ ድምፁ ክንሰምዕ፣ ኣብ ህልውንኡ ክንውዕል፣ ብኡ ክንድህሰስ፣ ብኡ ክንባረኽ ሲ እዚ ሓድሽ መገዲ ከፊትልና። ኣብዚ ምድሪ እዚ ክንነብር ከለና ከዓኒ ዝማልደልና፣ ዝጣበቐና፣ ሃዋርያ ዝኾነና ስለ ዘድልየና ድማ ክርስቶስ ድሕሪ ትንሳኤኡ ኣብ ሰማያዊ ስፍራ ኮይኑ ሲ ስሌና ይማልድ ኣሎ። ኣሜን ዶኒ? ስሌና ይጣበቕ ኣሎ። ስሌና ድማ ሃዋርያ ኮይኑ የገልግል ኣሎ ኢልና። ሽዑ ኣርባዕተ ነገር ግበሩ ኢለና። ሕልናኹም ኣንጽህዎ፣ ስጋኹም ኣጽርይዎ፣ ብዝተረድኣኩም ቅኑዕ ዝኾነ እምነት ድማ ናብ ኣምላኽ ቅረቡ ኢኹም። ኣሜን። መዓልቲ ከዓኒ እንድሕር ክኢልኩም ኮፍ ኢልኩም እንዲኹም ክትሰምዑኒ፣ ግብሪ ሃዋርያት 9ይ ምዕራፍ ፍቕዲ 31 ከነንብብ ኢና እሞ መንፈስ ቅዱስ ዝምህረና። ተሲእና ዶ ክንጽሊ? ኣጆኹም፣ እግዚኣብሔር ይባርክኩም። ሃሌሉያ። እስኪ ጎይታ ተዛረበኒ እስከ በልዎ። እግዚኣብሔር ክዛረበና፣ ምኽንያቱ ቃሉ እንድሕር መጺኡ ቃሉ እዩ ዘስልጥ፣ ቃሉ እዩ ዝፍውስ፣ ቃሉ እዩ ዘዕሪ። እግዚኣብሔር ሎም መዓልቲ ብቃሉ ኣቢሉ ክድህስሰኒ። ጎይታ ካባኻ ክሰምዕ መጺአ ኣለኹ፣ ቃልካ ናባይ ይምጻእ በልዎ። ሃሌሉያ። ሃሌሉያ። ኣእዳውኩም ኣልዒልኩም ንጎይታ ባርኹ። ሃሌሉያ። የሱስ፣ ሃሌሉያ። ህዝብኻ ተኣኪቡ ኣሎ፣ እግዚኣብሔር ካባኻ ደልዩ። ግብሪ ሃዋርያት 9:31፣ ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። ነታ ኣብ ላስ ቬጋስ ዘላ ማሕበር ሰላም ኮነላ። ሰላም ይኹነላ። ሰላም ይኹነላ። ኣብ ህይወትኩም ናይ እግዚኣብሔር ሰላም ይብዛሕ። ኣብ ቤትኩም ናይ እግዚኣብሔር ሰላም ይብዛሕ። ኣብ ሓዳርኩም ናይ እግዚኣብሔር ሰላም ይብዛሕ። ኣብዛ ምድሪ እዚኣ ቅንኣትና እንታይ እዩ? ንህዝብናን ንሃገርናን ድማ ሰላም ክኾነልና። ሃሌሉያ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየት ከደት። ሃሌሉያ። እግዚኣብሔር ኣምላኽና፣ ቃልካ ህያው እዩ። ቃልካ ሓያል እዩ። ቃልካ መስለጢ እዩ። ቃልካ ደጋፊ እዩ። ቃልካ ረዳኢ እዩ። በዚ ሰዓት እዚ ንጽሊ ኣለና። ጎይታ እግዚኣብሔር፣ ብብዙሕ ነውጺ ትሓልፍ ነይራ እታ ማሕበር። ሳውል ናባኻ ምስ መጸ ሰላም ከም ዝኾነላ፣ እግዚኣብሔር ኣምላኸይ፣ ብብዙሕ ማዕበል ትሓልፍ ህይወት፣ እግዚኣብሔር ኣምላኸይ፣ ሎሚ ሰላም ይኹነላ፣ ዕረፍቲ ይኹነላ። እትናወጽ ቤት ዕረፍቲ ይኹነላ። ነውጺ ዘለዎ ኣእምሮ ዕረፍቲ ይኹነሉ። ማሕበርና ዕረፍቲ ይኹነላ። እግዚኣብሔር ልዕሊ ኩሉ ድማ ህዝብናን ሃገርናን ድማ ዕረፍትን ሰላምን ይኹን ኢልና ንጽሊ ኣለና። እታ እግዚኣብሔር ኣምላኸይ፣ መታን እናተሃነጽና ክንከይድ፣ መታን ብፍርሃትካ እናተመላለስና ክንከይድ፣ መታን ብረድኤት መንፈስ ቅዱስ እናሓየልና ብቁጽሪ እናወሰኽና ክንከይድሲ ናትካ ሰላም ይብዛሕ። ሻሎም ይኹን በኢየሱስ ክርስቶስ ህያው ስም። እግዚኣብሔር ኣምላኽና ነመስግነካ ኣለና። እዚ ትገብር ህያው ኣምላኽ ኢኻ እሞ ሕጂ ኸዓ ብቓልካ ኣቢልካ ተዛረበና። የሱስ ስም ኣሜን። ኮፍ ክንብል ኢና። እዚ ዓመት እዚ ኣብዚ ጥቕሲ እዚ ኣብዚ ዓመት እዚ ፎካስ ክንገብረሉ ከምቲ ኩሉ ግዜ ኣብዚ ከለና ንገብሮ ዝነበርና ኣብቲ ዘለኽዎ ማሕበር እውን ንሱ ኢና ንገብር ዘለና። ጎይታ ነዚ ጥቕሲ እዚ ሂብኒ ኣብዚ ዓመት እዚ ኣብዚ ፎካስ ጌርና ኢና ኣብ ዳላስ ንዓይ ዘለና ማለት እዩ። ኣብ ዝኸድክዎ ድማ እዚ ይደሊ ማለት እዩ። ጸሎተይ ንሱ ይኸውን። ሓንቲ ጸሎት ኣለሃኒ ንዓይን ንዓኻትኩምን፣ እግዚኣብሔር ብሰላም ክባርኸና። ኣሜን ዶኒ? እቲ ምዕራፍ 9 ጳውሎስ ነታ ማሕበርሳ ኣሸግር እዩ ኣቢልዋ ነይሩ። በቃ ሰላም ከሊእዎም፣ በቃ ምእታው ምውፃእ ከሊእዎም ሲ እታ ማሕበር ተናዊፃ እያ ነይራ። ብብዙሕ ፈተና፣ ብብዙሕ መከራ ማለት እዩ። ክርስቶስ ኢየሱስ ንዕኡ ኣብ መገዲ ደማስቆ ምስ ረኸቦ፣ ናብ ክርስቶስ ምስ መፀ፣ ንሱ ንገዛእ ርእሱ ዋጋ ክኸፍል ጀሚሩ። ነታ ማሕበር ግና ዕረፍቲ ኮይንላ። ኣሜን ዶኒ? ሕጂ ካብ ኣምላኽ ዝኾነ ናይ ዕረፍቲ ግዜ ኣሎ። ካብ ኣምላኽ ዝኾነ ናይ ሰላም ግዜ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ንህዝብና እዚ ይምነየሉ ኣነ። ንነፍሲ ወከፍ ህይወት እዚ ይምነየሉ። ሃሌሉያ። ኣብቲ መዝሙር እውን ከምኡ ኢና ንብል ነርና፣ ካብ ኩሉ ኣእምሮ ዝበልፅ ናይ ክርስቶስ ሰላም። ኣብ ምእታውካ፣ ኣብ ምውፃእካ፣ ኣብ ቤትካ፣ ኣብ ምድቃስካ፣ ኣብ ምውፃእካ ሲ ኣምላኽ ባዕሉ ዝባርኸካ በረኸት፣ እዚ ሰላም እዚ ይብዛሕ። ኣምላኽ ዝተመስገነ ይኹን። ኣዝዩ ሰፊሕ ሓሳብ ዘለዎ እንድዩ። ካብዚኣተን ሓንቲ ሓሳብ ኢና ክንርኢ ምስቲ ዘለና ግዜ ማለት እዩ። ግን እዛ ማሕበር እዚኣ ኣምላኽ ሰላም ምስ ገበረላ፣ እቲ ዝዓበየ ኣርባዕተ ነገራት ኣብኣ እንሪኦ፣ እታ ማሕበር እናተሃንፀት ትኸይድ ነይራ። ምህናፅ ናይታ ማሕበር ንርኢ፣ እናወሰኸት ትኸይድ ነይራ። ብኩሉ ሸነኻታ ትህነፅ ነይራ። ኢንዲቪዥዋሊ፣ ብቤተሰብ ደረጃ፣ ብፍልጠት፣ ብመንፈሳዊ ጸጋታት እናተሃንፀት ክኸይድ ከም ዝነበረት ይነግረና ኣሎ። ኣምላኽ ዝተመስገነ ይኹን። እዚ ዓመት እዚ ዓመት ምህናፅ ይግበረልኩም። ኣሜን ዶኒ? ካልኣይ እንታይ ኢሉ? ብፍርሃት ኣምላኽ እንታይ ትገብር ነይራ? ትመላለስ ነይራ። ብፍርሃት ኣምላኽ። መለለዪ እቲ ሃዋርያዊት ቤተ ክርስቲያን ፍርሃት ኣምላኽ እዩ ነይሩ። ኩሎም እቶም ቅዱሳን ክኣትዉን ክወፁን ከለዉ ሲ ኣብኣታቶም ዝረአን ዝርምሰስን ፍርሃት ኣምላኽ ነይሩ። እቲ ሳልሳይ ረድኤት ናይ መንፈስ ቅዱስ ኣብቲ ምእታዎምን ምውፅኦምን፣ ኣብቲ ዕዮምን ኣገልግሎቶምን ርኡይ ዝኾነ ረድኤት ናይ መንፈስ ቅዱስ ነይሩ። ኢድ ናይ መንፈስ ቅዱስ ነይሩ። ካብዚ ዝተላዕለ ድማ እታ ማሕበር ብቁፅሪ እናወሰኸት ትኸይድ ነይራ፣ እናዓበየት ትኸይድ ነይራ። ኣምላኽ ዝተመስገነ ይኹን። ስለዚ ፐርሶናል ዝኾነ ኤዲፊኬሽን ነይሩ። ፍርሃት ኣምላኽ ኣብ ማእኸሎም ነይሩ። ረድኤት ናይ መንፈስ ቅዱስ ምሳታቶም ይኣቱን ይወፅእን ነይሩ። እታ ማሕበር ድማ እናወሰኸት እናበዝሐት ትኸይድ ነይራ። ክብሪ ንጎይታ ይኹን። ካብዚኣተን ሓንቲ ሎመዓልቲ ክንርኢ ኢና፣ መሰረት ናይ ኩሉ ነገር ስለ ዝኾነት ማለት እዩ። እታ ሃዋርያዊት ቤተ ክርስቲያን ሓደ ካብቲ መሰረት ናይ ዓወታ ዝነበረ፣ ምስጢር ዓወት ዝነበረ፣ as individuals ማለት እዩ፣ as ቤተሰብ ምስጢር ዓወቶም ዝነበረ፣ ከም ማሕበር ድማ ናይ ዓወቶም ምስጢር ዝነበረ ፍርሃት ኣምላኽ ኣብ ማእኸሎም ነይሩ። ብፍርሃት ኣምላኽ ይኣትዉን ይወፁን ይመላለሱን ነይሮም ይብለና ኣሎ እቲ ህያው ቃል እግዚኣብሔር። ኣምላኽ ዝተመስገነ ይኹን። ኣሜን ዶኒ? ኢሳያስ 33 ፍቕዲ 6 ከነንብብ ኢና። እንታይ ይብል እቲ ቃል ኣምላኽ? ሰዓቡኒ ኢኹም። እቲ ቃል ኣምላኽ ኣስተብህሉሉ። ኣብ ዘመንካ ህድኣት። ዋው፣ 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 ዋው። ኣለኹም ዶ? ኣለኹም? እቲ ቃል ስምዑ ኢኹም። እንታይ ኣብ ዘመንካ እንታይ ይብል ኣሎ? ክንደይ ኣለኹም ኣብ ዘመንኩም ህድኣት ትደልዩ? ኣብ ዘመንኩም ህድኣት ትደልዩ ክንደይ ኣለኹም? ኣራይ። ካልኣይ፣ ብዝሒ ምድሓን። ክትኣቱ ክትወፅእ ከለኻስ እንታይ ክህልወካ? ብዝሒ ምድሓን ክህልወካ። ሳልሳይ ድማ ጥበብን ፍልጠትን ክኾነልካ። ኣብ ዘመንካ ህድኣት ዘለዎ፣ ነውፂ ኣብ ዘለዎ ዓለም፣ ሰላም ኣብ ዝተሳእኖ ዓለም፣ ጭንቀት ኣብ ዝበዝሖ ዓለም ሲ ንስኻ ብድኣት ክትነብር፣ ናይ እግዚኣብሔር ናይ ምድሓን ኢድ ምሳኻ ክትኣቱን ክትወፅእን፣ ጥበብ ኣምላኽ እናትካ መዝገብ ክኸውን፣ ናይ እግዚኣብሔር ጥበብ ዓቕሚ ሂብካሲ እግዚኣብሔር ዝደለዮ ነገር ናይ ምግባር ተኽእሎ ክህልወካ ምእንቲ፣ ፍልጠት ከዓ ክበዝሓልካ እዩ ኢሉ። ኣሜን በሉ። መዓስ እዩ ከምኡ ዝኸውን? ምፍራህ እግዚኣብሔር መዝገቡ ክኸውን ከሎ። ኣብቲ ሓድሽ ትርጉም ናይ ትግርኛ ከምዚ ይብል። ኣብቲ ሓድሽ ትርጉም ናይ ትግርኛ ከምዚ ይብል፣ ህድኣት እውን ክህቦ እዩ፣ ንህዝቡ ክሕልዎም እዩ፣ ምፍራህ እግዚኣብሔር ድማ ዝዓበየ ሃብቶም ክኸውን እዩ። እቲ ዝዓበየ ሃብትኻ ምፍራህ እግዚኣብሔር እንድሕር ጌርካዮ፣ ፍርሃት እግዚኣብሔር ትሬጀር ናትካ እንድሕር ኮይኑ፣ ሃብተይ ትብሎ፣ እቲ ዝዓበየ ናተይ ትብሎ ፍርሃት ኣምላኽ እንድሕር ኮይኑ ሲ ህድኣት ክኾነልካ እዩ ይብል ኣሎ። ኧረ ኣሜን እባኒ። ኣታ የዋፂ እዩ። ብፍርሃት ኣምላኽ ሲ ህድኣት ኣብ ህይወትካ ክበዝሕ እዩ። ብፍርሃት ኣምላኽ ሲ ናይ እግዚኣብሔር ናይ ምድሓን ኢድ ኣብ ህይወትካ ክትግለጽ እያ። ብፍርሃት ኣምላኽ ሲ ጥበብ ኣምላኽ ኣባኻ ክበዝሕ እዩ። ሓፊስ ኣሜን። ብፍርሃት ኣምላኽ ሲ ናይ ኣምላኽ ፍልጠት ክበዝሓልካ እዩ ኢሉ ኣምላኽ ዝተመስገነ ይኹን። እታ ሃዋርያዊት ቤተ ክርስቲያን ፍሉጥ ሃዋርያዊ ትምህርቲ ነይርዋ። እቶም ቅዱሳን ነቲ ሃዋርያዊ ትምህርቲ ምስ ተማሃርዎ፣ በቲ ሃዋርያዊ ትምህርቲ ምስ ተዓጥቁ፣ መለለይኦምን ናቶም ባጅን ፍርሃት ኣምላኽ ይኸውን ነይሩ። ብክልተ መገዲ ኣብታ ናይ ሃዋርያት ቤተ ክርስቲያን ፍርሃት ኣምላኽ ዓዚዙ ነይሩ። እቲ ዝዓበየ፣ እቲ ዝበለጸ፣ እቲ ሃዋርያዊ ትምህርቲ ኣብ ማእኸሎም ስለ ዝነበረ ማለት እዩ። ሃዋርያ ጳውሎስ ክዛረብ ከሎ ጥዑይ ትምህርቲ ኢልዎ ኣሎ። ኣምልኾ ዘለዎ ትምህርቲ ኢልዎ ኣሎ። ናብ ፍርሃት ኣምላኽ ዘምጽእ ትምህርቲ ኢልዎ ኣሎ። ሕጂ እግዚኣብሔር እንታይ ዝደሊ ዘሎ መሲልኩም? ካብ ህድኣት ኢልካ ትልምንሲ፣ ህድኣት መታን ክኾነልካስ ፍርሃት ኣምላኽ መዝገብካ ግበሮ። ካብ ምድሓን ትልምንሲ፣ ኣምላኽ በሉ ምድሓን ኢዱ ኣባኻ ክገልጻ ምእንትሲ፣ ፍርሃት ኣምላኽ ዝዓበየ ሃብትኻ ግበሮ። ጥበብ መታን ክበዝሓልካሲ፣ ብጥበብ ኣምላኽ ተመሊእኻ ክትኣቱ ክትወጽእሲ፣ ኣብ ክንዲ ጥበብ ብዝሓለይ ትብልሲ፣ ፍርሃት ኣምላኽ ዝዓበየ ሃብትኻ ግበሮ። እዚ ብምዃኑሲ፣ ኣባኻ ጥበብን ፍርሃትን ፍልጠትን ህድኣትን ክበዝሕ እዩ ይብል ኣሎ እቲ ቃል እግዚኣብሔር። እቲ ካልኣይ ኣብታ ሃዋርያዊት ቤተ ክርስቲያን ዕዙዝ ዝኾነ ፍርሃት ኣምላኽ ዝነበረ፣ ሃናንያን ሰጲራን ምስ ኣምላኽ ተዳፊሮም ዓመፅ ገይሮም ኣብቲ ቤት ኣምላኽ። ዓመፅ ምስ ገበሩ ሲ ናይ ኣምላኽ ጃጅመንት ከዓ መፅዩ። ኢሚድየትሊ ክልቲኦም ብሞት ተቐፂዖም። ኣብታ ታሕቲ እንታይ እያ ትብለና? ኣብታ ማሕበር እንታይ ኮነ? ፍርሃት ኮነ እዩ። እቲ ቤት ኣምላኽ ካብኡ ንንዮ እንታይ ኮይኑ ማለት እዩ? ፍርሃት መሊኡ። ናይ እግዚኣብሔር ግሎሪ ስለ ዝነበረ፣ ናይ እግዚኣብሔር ኣጻብዕ ኣብቲ ቦታ ስለ ዝነበረ ሲ፣ ኣብቲ ቤት ኣምላኽ ክመፁ ከለዉ እቶም ሰባት ብምሉኦም ብፍርሃት ኣምላኽ ተደሪኾም ይኣትዉን ይወፁን ነይሮም ይብለና። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ናይ መወዳእታ ዘመን ኢና ዘለና። ዓመፅ ኣብ ዝበዝሓሉ ዘመን ኢና ዘለና። ምድሪ ኣብ ተቕለውልወሉ ዘላ ዘመን ኢና ዘለና። እቲ ሓጢኣት ጥርዚ ኣብ ዝበዝሓሉ ኢና ዘለና። እግዚኣብሔር ንማሕበሩ ንቤቱ ድማኒ በዚ ፍርሃቱ ተሰሊማ፣ መለለይኣ ፍርሃት ኣምላኽ ኮይኑሲ ኣብ ወለዶታት ክትነብር ከላሲ ብብዙሕ ምድሓን፣ ብብዙሕ ህድኣት፣ ብብዙሕ ጥበብ፣ ብብዙሕ ፍልጠት ኣምላኽ እትግለጽ ማሕበር ክከውን ይደሊ ኣሎ እግዚኣብሔር ኣምላኽ። ምዃኑ ፍርሃት ኣምላኽ እንታይ ማለት እዩ? እንታይ ማለት እዩ ፍርሃት ኣምላኽ? ንኣምላኽ ምፍራህ ማለት ሲ እንታይ ማለት እዩ? ገለገለ ሓሳብ ካብኡ ክንርኢ ኢና። እግዚኣብሔር ይመስገን። ኣብ ውሽጢ ልብኻ፣ ሕዝዋ ኢኹም፣ ኣብ ውሽጢ ልብኻ ንኣምላኽ ዝኸውን ናይ ኣኽብሮት ስምዒት ክህልወካ ከሎ፣ ኣብ ውሽጢ ልብኻ ንኣምላኽ ዝኸውን ናይ ኣኽብሮት እንታይ ክህልወካ ከሎ? ስምዒት ክህልወካ ከሎ። ግን ኣይወዳእኳ እንታ ዲፊኒሽን፣ ንሳ ጥራይ ኣይኮነትን። እዚ ኣብ ውሽጥኻ ዘሎ ንኣምላኽ ዝኸውን ኣኽብሮት፣ እቲ ስምዒት እቲ ወይ ድማ እቲ ርትዒ እቲ ንኣምላኽ ብምምላኽን ብምግዛእን ንኣምላኽ ብምእዛዝን ዝግለጽ ስምዒት እዩ። ናይ ወላ ሓደ ድፍኢት፣ ናይ ወላ ሓደ ምግዳድ ዘይብሉ ሲ ኣብ ውሽጥኻ ዝቕመጥ ርትዒ፣ ኣብ ውሽጥኻ ዝቕመጥ ስምዒት ስለ ዝኾነ፣ ንኣምላኽ ዝኸውን ሪቨረንስ ስለ ዝኾነ፣ ብኣምልኾን ብስግደትን ብምእዛዝን ዝገሃድ ንኣምላኽ ዝኸውን ናይ ኣኽብሮት ስምዒት ማለት እዩ። እዚ ስምዒት እዚ ካብቲ እግዚኣብሔር ንዓና ዝገልጾ ልዑላውነቱን ሓይሉን ቅድስንኡን እዩ ዝምንጨው። መጽሓፍ ቅዱስና ካብ ዘፍጥረት ጀሚርና ክሳብ ራእይ ዮሃንስ ክንሪኦ ከለና፣ ሰባት ኣምላኽ እንተተገሊጹሎም ኣብ ውሽጦም እንታይ ዝመጽእ? ፍርሃት ኣምላኽ እዩ ዝመጽእ። ንኣምላኽ ምስ ረኣይዎ፣ ገለ ነገር ናይ እግዚኣብሔር ነገር ምስ ረኣዩ፣ ምስ ኣምላኽ ኢንካውንተር እንድሕር ገይሮም፣ ወይለይ ክብሪ ኣምላኽ ርእየ እዮም ዝብሉ። ሕጂ ካብ ባዶ ኣይኮነን ዝመጽእ፣ እዚ ኣብ ውሽጥኻ ዝመጽእ ንኣምላኽ ዝኸውን ኣኽብሮት። ኣምላኽ ርእሱ ይገልጸልካ፣ ቅድስንኡ የርእየካ፣ ሓይሉ የብርሃልካ። እሞ ኣብቲ ውሽጥኻ ንኣምላኽ ዝኸውን ርትዒ ይውለድ። ንኣምላኽ ዝኸውን ናይ ኣኽብሮት ስምዒት ይመጽእ እሞኒ ንእግዚኣብሔር ኣምላኽ ትሰግድ፣ ንእግዚኣብሔር ኣምላኽ ትምልኽ፣ ንእግዚኣብሔር ኣምላኽ ትእዘዝ። ስብሓት ንወዲ ኣምላኽ ይኹን። እቲ ካልኣይ ትርጉሙ ገለ ዝረኸብክዎ ድማ ኣብ ፍቓድ ኣምላኽ ዝተመስረተ ውሳኔታት ክትውስን ዝገብረካ ኣብ ውሽጥኻ ዝተቐመጠ ናይ ኣምላኽ ስምዒት እዩ። ኩሉ እቲ ውሳኔታትካ፣ ኩሉ እቲ ትገብሮ ነገራትካ ሲ ኣብ ምንታይ ዝተመርኮሰ ክኸውን ዝገብር? ኣብ ፍቓድ ኣምላኽ ዝተመርኮሰ ዝኸውን፣ ኣብ ፍቓድ ኣምላኽ ዝተመርኮሰ ሓሳብ፣ ምኽሪ፣ ነገራት ክትገብር ዝገብረካ ኣብ ውሽጥኻ ዝቕመጥ ናይ ኣኽብሮት ስምዒት ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ንበይኑ ዝኸውን ኣኽብሮትን ስግደትን ኣምልኾን ምሃብ ማለት ድማ እዩ። ከምዚ ክንብሎ ዝጸናሕና፣ ምናልባት ኣብ ማእኸል ክኣቱ ዘይክእል ንእግዚኣብሔር ነቲ ፈጣርን ነቲ ደኳንን ዝኸውን ኣኽብሮትን ስግደትን ምሃብ ማለት እዩ። ኣምላኽ ዝተመስገነ ይኹን። እሞ ካብ ማንም ግዜ ንላዕሊ መታን ንዓና ክጥዕመና፣ ካብ ማንም ግዜ ንላዕሊ ንዓና መታን ክጽብቐልና፣ ከምቲ ዝበልኩኹም ነቢ ኢሳያስ ብመንፈስ ኮይኑ ኣብቲ መንፈሳዊ ዓለም ዝረኣዮ ነገርሲ መዝገቦም ፍርሃት ኣምላኽ ዝገበሩ ሰባት ርእዩ፣ ሃብቶም ፍርሃት ኣምላኽ ዝገበሩ ሰባት ርእዩ። እግዚኣብሔር ድማ ነዚኦም ከምዚኦም ሰባት ኣብ ዘመኖም ህድኣት ክህቦም ከሎ፣ ኣብ ዘመኖም ምድሓንን ሰላምን ክህቦም ከሎ፣ ኣብ ዘመኖም ጥበብ ክህቦም ከሎ፣ ኣብ ዘመኖም ፍልጠት ክውስኸሎም ከሎ ርእዩ። ኣምላኽ ዝተመስገነ ይኹን። እዚ ራእይ እዚ ኣባና ይፈጸም። ስለምንታይ ኢና ፍርሃት ኣምላኽ ዘድልየና? ስለምንታይ ኢና ንኣምላኽ ክንፈርሆ ዘለና ቅድሚ ኩሉ? ገለገለ ጥቕስታት ካብ መጽሓፍ ቅዱስ ከንብብ እየ። ምሳሌ 9:10፣ መጀመርታ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ከኣ ምስትውዓል እዩ። ናይ ፍልጠት ኩሉ መጀመርታ፣ ናይ ምስትውዓል ኩሉ መጀመርታ ሲ ኣብ ፍርሃት ኣምላኽ እዩ ዘሎ ይብለና ኣሎ። ሰብ ጥበበኛ ዝኾነሉ፣ ሰብ መስተውዓሊ ዝኾነሉ፣ ሰብ ንኣምላኽ ክፈልጥ ዝገብሮ እቲ ናይ መጀመርታ መሰረት ናይ ኩሉ ሲ ፍርሃት እግዚኣብሔር እዩ። ኣምላኽ ንዓይ ይደግፈኒ፣ ንዓኻትኩም ይደግፍ። ኢዮብ 28:28፣ ንሰብ ድማ እንሆ ፍርሃት እግዚኣብሔር ጥበብ እዩ፣ ካብ ክፉእ ምርሓቅ ከኣ ምስትውዓል እዩ ኢሉ። ሓደ ነገር ተረዲእኒ ኣሎ። ኣምላኽ ዝተመስገነ ይኹን። The only way ሰብ ካብ ክፉኣት ክርሕቀሉ ዝኽእል መገዲ ብመገዲ ሕጊ ኣይኮነን። ኣለኹም ምሳይ? ሓላዊ ስለ ዝገበርካሉ እውን ኣይኮነን። ስለ ዝኣሰርካዮ እውን ኣይኮነን። ሰብ ካብ ክፉእ ክፍለየሉ ዝኽእል፣ ካብ ሕማቕ ከምልጠሉ ዝኽእል፣ ካብ እከይ ከምልጠሉ ዝኽእል ናይ መምለጢ ኣፍ ደገ ፍርሃት ኣምላኽ ይበሃል። ኣለኹም ዶ ምሳይ? ክትወፅእ ዝገብረካ፣ ክትፍለ ዝገብረካ፣ ክትርሕቕ ዝገብረካ ኣብ ውሽጥኻ፣ ኣብ ውሽጥኺ፣ ኣብ ውሽጠይ ዝተቐመጠ ብኣምልኾን ብኽብረትን ብምእዛዝን ዝግለጽ ናይ ኣምላኽ ፍርሃት ኣብ ውሽጥና ዝተቐመጠ መዝገብ ናይ ልብና እንድሕር ኮይኑ፣ እመኑኒ ኢኹም፣ ካብ ክፉእ ክፈልየና እዩ ፍርሃት ኣምላኽ። ኣለኹም ዶ ምሳይ? መዓልታውስ ነቲ ጽቡቕ መንእሰይ ተመንያቶ እታ ሰበይቲ ንዓንዶ ምሳይ ደቅስ እናበለት ትልምኖ ነይራ። ሰይቲ ጎይቱ እያ። ካብዛ ኩላ ክፉእ፣ ካብዚ ኩሉ መጻወድያ ከምልጥ ዝገበረቶ ዮሴፍ ሓንቲ ነገር እያ። ከመይ ገይረ እየ እሞ፣ ከመይ ገይረ እየ ካብ ሰብኣይ ክሕባእ ይኽእል እየ፣ ካብ ካልእ ሰብ እውን ክሕባእ ይኽእል እየ። ነዚ ክፉእ ነገር ኣብ ቅድሚ እቲ ዝደኮነኒ ኣምላኽ፣ ኣብ ቅድሚ እቲ ዝፈጠረኒ ኣምላኽ ክገብሮ እንታይ ይገብርን እየ? ኣይክእልን እየ። ኦ ሃሌሉያ። ስለዚ ካብ ክፉእ ዝፈልየካ፣ ካብ ሓጢኣት ዝፈልየካ፣ ካብ ዓመፅ ዝፈልየካ፣ ካብ ርኽሰት ዝፈልየካ ፍርሃት ኣምላኽ እዩ እዩ ዝብለና ዘሎ። መክብብ 12:13 መፈጸምታ ኩሉ ነገር ንስማዕ። እዚ ናይ ሰብ ኩልንትና እሞ ንኣምላኽ ፍርሃዮ፣ ንትእዛዛት እውን እንታይ ግበሮ? ሓልዎ። ሕጂ ገለ ነገር ኣስተውዕሉ። ኣብ ኩለን ተን ነንብበን ዘለና እታ ፍርሃት ኣምላኽ ምስ ገለ ነገር የጻምደን ኣሎ። ፍርሃት ኣምላኽ ምስ ገለ የጻምደን ኣሎ። ኩለንትና ናይ ሰብ እዩ እሞ ኢሉ ንኣምላኽ ክትእዘዝ ዝገብረካ፣ ንኣምላኽ ሕራይ ክትብል ዝገብረካ፣ ምስ ኣምላኽ ክትሰማማዕ ዝገብረካ ድማ እንታይ እዩ ዝብል ዘሎ? ፍርሃት ኣምላኽ እዩ ዝብል ዘሎ። ሕጂ ልዕል ኢልና ክንሪኦ ዘለና ጸናሕና ካብ ሕማቕ ካብ ሓጢኣት ክፈልየካ ዝኽእል፣ ምስ ሓጢኣት ክትቋረጽ ዝገብረካ፣ ዓመፅ ኣባኻ ከይቀርብ ዝገብረካ፣ መምሎቕን መምለጥን ዝኾነካ፣ ኣፍ ደገ ዝኾነካ፣ እቲ ኣብ ውሽጥኻ፣ እቲ ኣብ ውሽጥኺ፣ እቲ ኣብ ውሽጠይ ዝተቐመጠ መዝገብ ናይ ልብና ኢልና ዝሓዝናዮ ፍርሃት እግዚኣብሔር እዩ። ስብሓት ንወዲ ኣምላኽ ይኹን። ሰሎሙን ድማ እንታይ ይብል ኣሎ? ኩሉ ነገር ረኣዮ፣ ኩሉ ነገር ተዓዘቦ፣ ኩሉ ነገር ገምግሞ ኢኻ። ናይ ሰብ ኩልንትና፣ ናይ ሰብ ምልኣት፣ ናይ ሰብ ኩሉ ነገር ቁም ነገሩ ኣበይ ዘሎ? ኣብ ፍርሃት ኣምላኽ እዩ ዘሎ። እዚ ኩለንትንኡ ዝኾነ ፍርሃት ኣምላኽ ድማ ንኣምላኽ ክእዘዞ ይገብሮ። ኣምላኽ ዝተመስገነ ይኹን። ምኽሪ ኣምላኽ ክትፍጽም ዓቕሚ ዝህበካ ንሱ ስለ ዝኾነ። መዝሙር 111 ፍቕዲ 10፣ ፍርሃት እግዚኣብሔር መጀመርታ ጥበብ እያ፣ ዝገብርዋ ኩሎም እንታይ ኣለዎም? ሰናይ ልቦና ኣለዎም፣ ምስጋንኡ ንዘላለም ይነብር። ለባም ሰብ ዝገብረካ፣ ካብ ዕሽነት ዘድሕነካ፣ ብልቦናን ምስትውዓልን ዝመልኣካሲ ፍርሃት ኣምላኽ እዩ ይብለና ኣሎ። ዋው! ናይ እግዚኣብሔር ፍርሃት ንሰብሲ ኣዝዩ ለባም ሰብ፣ ልቦና ዘለዎ ሰብ፣ ቁም ነገር ዘለዎ ሰብ ይገብሮ ይብለና ኣሎ። ክብሪ ንጎይታ ይኹን። ሃዋርያት ትምህርቶም ንሱ እዩ ነይሩ። ሃዋርያት እሱ እዮም ዝምህሩ ነይሮም። ከምዚ ኣቐዲመ ዝበልኩኹም፣ ማለት እቲ ድሕሪ ሃዋርያት ብዙሕ ነገር ምስ ተበላሸወ፣ ኣብ ሪስቶሬሽን ምስ ኣተና፣ ገና ናብቲ ትኽክለኛ በኹሪ ዝኾነ ናይ ሃዋርያት ትምህርቲ በጻሕናን ኣለና። ስታንዳርድ ዝኾነ፣ ፍሉጥ ዝኾነ ሃዋርያዊ ትምህርቲ፣ መዐቀኒ ናይ ኩሉ ትምህርትታት ዝነበረ ሃዋርያዊ ትምህርቲ ነይሩ እዩ። ዝኾነ ይኹን ዓይነት ትምህርቲ በቲ ሃዋርያዊ ትምህርቲ ተመዚኑ እዩ ኣብ ማሕበራት ዝንገር ነይሩ። እዚ ትምህርቲ እዚ ድማ እዩ ድማ ነታ ማሕበር ክትዕጠቕን ነታ ማሕበር እቲኣ ክትዕወትን ነታ ማሕበር እቲኣ ብፍርሃት ኣምላኽ ክትመላለስን ዝገበራ። ኣብ ዘመን ህይወትና እግዚኣብሔር ዝደልዮ ነገር እንድሕር ሃልዩ ድማ ናብዚ በኹሪ ዝኾነ ሓሳብ ኣምላኽ ተመሊስናሲ እቲ ሃዋርያዊ ትምህርቲ ኣብ ውሽጥና ልቦና ዝህበና፣ ካብ ክፉእ ዝፈልየና፣ ንኣምላኽ ክንእዘዞ ዝገብረና፣ ህድኣትን ሰላምን ዝህበና፣ ምድሓን ኣምላኽ ዘብዝሓልና፣ ፍልጠት ኣምላኽ ዘብዝሓልና፣ ፈውሲ ኣምላኽ ዘብዝሓልና፣ ፍርሃት ኣምላኽ ኣብ ውሽጥና ክመጽእ። ጳውሎስ ክዛረብ ከሎ እንታይ ኢሉ? እምህሩ እኳ እዮም ኢሉ። እቲ ዝምህርዎ ግን ክትዕን ባእስን ምፍልላይን እዩ እንታይ ዝገብር? ዘምጽእ ኢሉ። They teach. They can teach. ግን ውፅኢት ናይቲ ትምህርቲ ምፍልላይ እዩ። ውፅኢት ናይቲ ትምህርቲ ክትዕ እዩ። ውፅኢት ናይቲ ትምህርቲ ባእሲ እዩ። ስለዚ ጥዑይ ትምህርቲ ኣይኮነን። እቲ ሃዋርያዊ ትምህርቲ ግና እንታይ ዝገብር? ንሰብ ናብ ኣምላኽ ክቐርብ፣ ንሰብ ናይ ኣምላኽ ክኸውን፣ ብምልኣት ንእግዚኣብሔር ክጽጋዕ፣ ካብዛ እክይቲ ዓለም እናተፈለየ፣ እስፔሻሊ ኣብቲ ፕራይቬት ላይፍና ማለት እዩ። ኣብቲ ብግሊ ኣብ ውሻጠና ንነብሮ ናብራሲ ንኣምላኽ ዝበቅዕ ዓይነት ህይወት ክንነብር ዝገብረና ኣብ ልቢ ሰብ ዝተቐመጠ ንኣምላኽ ዝኸውን ናይ ኣኽብሮት ስምዒት። ካልኣይ ቆሮንጦስ ምዕራፍ 5 ፍቕዲ 11 ከነንብብ ኢና። ከምዚ ኢሉ ሃዋርያ ጳውሎስ እዩ። እምበኣርሲ ኢሉ፣ ፍርሃት ኣምላኽ ፈሊጥና ንሰብ ንረድኦም ኣለና። ንሕና ግና ንኣምላኽ ግሁዳት ኢና፣ ኣብ ሕልናኹም ከም እተጋሃድና እውን ተስፋ እገብር ኣለኹ ኢሉ። ኦልቲሜት ፐርፐስ ናይ ሃዋርያ ጳውሎስ እንታይ ነይሩ? ፍርሃት ኣምላኽ ተረዲእኒ፣ ፍርሃት ኣምላኽ ፈሊጠ፣ ፍርሃት ኣምላኽ ኣስተውዒለሲ ንሰባት ፍርሃት ኣምላኽ ክርድኡ ክገብሮም፣ ብፍርሃት ኣምላኽ ክኣትዉን ክወፁን ክገብሮም እዚ ንገብር ኣለና ኢሉ። ሃዋርያ ጴጥሮስ ኣብቲ ቀዳማይ መልእኽቱ ምዕራፍ 2 ፍቕዲ 17፣ ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንጉስ ኣኽብርዎ ኢሉ። ንኣምላኽ እንታይ ግበርዎ? ስለዚ እቲ ሃዋርያዊ ትምህርቲ እዩ፣ ኣፖስቶሊክ ቲቺንግ እዩ። ፍርሃት ኣምላኽ ሲ ሃዋርያዊ ትምህርቲ እዩ። ስለምንታይ የድልየና? ምልኣት ናይ ሰብ ኣብኡ እዩ ዘሎ። ስለምንታይ የድልየና? ካብ ሓጢኣት ዝፈልየና ንሱ እዩ። ስለምንታይ የድልየና? ሃዋርያት ዝመሃርዎ ንሱ እዩ። ስለምንታይ የድልየና? እግዚኣብሔር ይግብኦ ስለ ዝኾነ፣ ክፍራህ ስለ ዘለዎ ንእግዚኣብሔር፣ ክኽበር ስለ ዘለዎ እግዚኣብሔር። ኣብ ምሳሌ 19 ፍቕዲ 23፣ ፍርሃት እግዚኣብሔር ናብ ህይወት የብጽሕ፣ ሳልኡ ሰብ ጸጊቡ ይሓድር፣ ክፉእ ኸኣ ኣይረኽቦን። በጃኻትኩም ኣሜን በሉ። እንታይ ይብል ኣሎ? ሳላ ፍርሃት እግዚኣብሔር እንታይ ኮይኑ ይሓድር ሰብ? እታ ጸጊቡ ትብል ዘላ ዓጊቡ ይሓድር እያ ትብል። ሳቲስፋይ ይኸውን፣ ዕጉብ ይኸውን ኣብዚ ህይወት። ሓደ ሓደ ግዜ የጋጥመና ዶ? ፍርጅ መሊኡ ኣሎ፣ ቆልዑ ጠባይ ገይሮም ኣሎ፣ ባንኪ ይጎደለና ኣሎ፣ ግን ስቕ ኢሉ ቀጨውጨው ይብለካ። ቀጨውጨው ይብለካ። ዝኾነ ነገር የለን እኮ። ሰብ ኣብዛ ምድሪ እዚኣ ዓጊቡ ዝሓድር፣ ሰብ ኣብዛ ምድሪ እዚኣ ደስ ኢልዎ፣ ባህ ኢልዎ፣ ረጊኡ ዝሓድር ሲ ብምንታይ ዝብለና ዘሎ? ብፍርሃት ኣምላኽ እዩ ይብለና ኣሎ። ሃሌሉያ። ዋው። ስለዚ ሓደ ሓደ ግዜ ሸቐልቀል ክበዝሖ ከሎ ህይወትና፣ ሸገርገር ክብል ከሎ ህይወትና ሲ ጠጠው ክንብል ኣለና ማለት እዩ። እንታይ ዝገብር ዘለኹ ክንብል ኣለና። ናይ ዕጋበተይ ምንጪ፣ ናይ ሰላመይ ምንጪ፣ ናይ ህድኣተይ ምንጪ ሲ ኣብ ፍርሃት ኣምላክ ክኸውን ይግባእ። ሳልኡ ጸጊቡ ይሓድር፣ ክፉእ ኸኣ ኣይረኽቦን እዩ። ኣሜን ዶኒ? ይላል ዶ ክብለኩም? ይላል ክብለኩም? ኣይረኽበካን እዩ ክፉእ። ኣለኹም ዶ ምሳይ? ፍርሃት ኣምላኽ ኣብ ውሽጥኻ እንድሕር ሃልዩ ሲ ክፉእ እንታይ ክገብረካ ኣይክእልን እዩ? ከመይ መሲልኩም? ከመይ መሲልኩም? ብምሳሌ ከረዳእኩም። የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ መዝገቡ ፍርሃት ኣምላኽ ስለ ዝነበረሲ ገዛኢ እዛ ዓለም እዚኣ ይመጽእ ኢሉ። ገዛ ገዛ እንታይ ይገብር እዩ? ይኹሕኩሕ እዩ። እቲ ምንጪ ኩሉ እኩይን ምንጪ ኩሉ ክፉእንሲ ይመጽእ። ኣባይ ግን ሓንቲ የብሉን። እስከ በሉ። ኣክሰስ ይስእን ናባኻ። ምኽንያቱ መዝገብካ ፍርሃት ኣምላኽ ስለ ዝኾነ፣ ኣብ ፍርሃት ኣምላኽ ዝተመስረተ ህይወት ስለ ዝኾነ ሲ እቲ ክፉእ መፈግፈጊ ይስእን፣ እኩይ ናባኻ ክመጽእ ኣይክእልን። ዝሃኒ ደኣ ሓንቲ ሰበይቲ ተዕልለና ነይራሲ ሓደ ጽሉል ውሳኔ ወሲና። ሓደ ጽሉል ዝኾነ ማለት ሰብ ማለት ክትሪኦ ስኒ፣ ንብረታ ገለመለታት፣ ስርሓ ገለመለታት ዕጽውጽውጽው ኣቢላሲ ሓደ ክገብሮ ዘይክእል፣ ሓደ ጥዑይ ሰብ ክገብሮ ዘይክእል፣ ደድሕሪ ሓደ ነቢ ክከይድ ኢላሲ ንሱ ወሲና ስኒ። ሓር እንዳዕለልና ከለናሲ ከመይ ደኣልክ ከምኡ ወሲንኪ? እቲ እኩይ ቁሩብ ግዜ ተኻሪኒ ነይሩ ኢላ። እንታይ ገይርኒ ነይሩ? ተኻሪኒ። ሰብ ዘይውስኖ እንታይ ገይረ? በቃ ሰብ ዘይውስኖ ነገር ክገብርሲ ተኻሪኒ እንዲቐኒ በቃ። ክፉእ ኣይትንክዮን እዩ። ኣብ ቤትና ክፉእ ከይኣቱ፣ ኣብ ህይወትና ክፉእ ከይኣቱ፣ ኣብ ሓዳርና ክፉእ ከይኣቱ፣ ናይ ህይወትና ዋርድያ ፍርሃት ኣምላኽ እዩ ማለት እዩ። ናይ ቤትና ዋርድያ ፍርሃት ኣምላኽ እዩ ማለት፣ ናይ ኣገልግሎትና ዋርድያ ፍርሃት ኣምላኽ እዩ ማለት እዩ። ገዛኢ ናይዛ ዓለም እዚኣ ይመጽእ፣ ኣባይ ግና ወላ ሓንቲ የብሉን፣ ኣክሰስ የብሉን። መዝገበይ ፍርሃት ኣምላኽ ስለ ዝኾነ ይብለና ኣሎ ቃል ኣምላኽ። ገለ ገለ ፕራክቲካል ዝኾነ ነጥብታት ክንርኢ ኢና። ተቐዳመይቲ ኣምላኽ ጉሂኡ ዝዛረብ ከምዚ ኢሉ ተዛሪቡ። ሓንቲ ወይ ኣማን እንታይ ኢሉ? ነቲ ቅብኣት ኣይነቆጥዓዮ፣ ንኣምላኽ ኣይነቆጥዓዮ ኢሉ። ሓቀይ ምሽ? ኣምላኽ ካብቲ ሓደ ዝቁጥዓሉ ነገራትና ንሓና ማለት ድኻምና ፈልጥ፣ ኩሉ ነገርና ይፈልጥ እዩ። ግን ከምዚ ኢሉ እግዚኣብሔር ኣስተማሲሉ ክዛረብ ከሎ ምሳሌ 1:28 ገንጽልዎ እሞ ስጋብ 31 ከነንብብ ኢና። ሽዑ ናባይ ክምህለሉ እዮም፣ ኣነ ግና ኣይክምልሰሎምን እየ። ኣንጊሆም ክደልዩኒ እዮም፣ ግናኸ ኣይክረኽቡንን እዮም። ኣይሕዝንን? መን እዩ ከምኡ ዝብል ዘሎ? መን እዩ ከምኡ ዝብል ዘሎ? ክደልዩኒ እዮም፣ ንዓይ ግን እንታይ ክገብሩንን እዮም? ኣይክረኽቡንን እዮም። ወላ ኣንጊሆም ክደልዩኒ እዮም፣ ንዓይ ግን እንታይ ክገብሩንን እዮም? ኣይክረኽቡንን እዮም። እንታይ እዩ እቲ ሽግር? እንታይ እዩ እቲ ጸገም? እንታይ እዮም ኮይኖም እዞም ህዝቢ እዚኦም? ህዝቢ እስራኤል እዮም። ከምዚ ኢሉ፣ ፍልጠት ስለ ዝጸልኡ፣ ፍርሃት እግዚኣብሔር ስለ ዘይመረጹ። እንታይ ኣይመረጹን እዞም ህዝቢ እዚኣቶም? ፍርሃት እግዚኣብሔር ኣይመረጹን። ንኣምላኽ ምፍላጥ ኣይመረጹን። መብዛሕቶም ናይ እግዚኣብሔር ነገር ኣይኮነን ዝደልዩ ነይሮም፣ ንኣምላኽ እቲ ፍርሃቱ ኣይኮነን ዝምነይዎ ነይሮም። ስለ ዝኾነ ድማ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ስለ ዝነዓቕዎ፣ ፍረ መገዶም ክበልዑ፣ ካብ ምኽሮም ከኣ እንታይ ክገብሩ እዮም? ኣምላኽ ካብዚ ይሰውረና። ንዓይ ይሰውረኒ፣ ንዓኻትኩም ይሰውርኩም። ሕጂ ነዚ ፍሊፕ ክንገብሮ፣ ኣምላኽ ደሊኻዮ ክርከበልካ፣ ኣምላኽ ጸዊዕካዮ ክምልሰልካ፣ ኣብ ምኽሪ ኣምላኽ ክትመላለስ፣ ፍልጠት ኣምላኽ ክህልወካሲ እታ ፕሪኮንዲሽን ሓንቲ እያ። ፍልጠት ኣምላኽን ፍርሃት ኣምላኽን ምረጽ። ኣሜን ዶኒ? እስኪ ጥቓኹም ዘሎ ምርጫኻ እንታይ እዩ በልዎ። ክብሪ ንጎይታ ይኹን። You don't say it ማለት ከምዚ ፍርሃት ኣምላኽ ኣለኒ ምባል ኣየድልየካን እዩ። ከምኡ ኢልካ ምዝማር እውን ኣየድልየካን እዩ። ብመዝሙርን ብምዝራብን ኣይኮነን ዝግለጽ። እዚ ኣብ ልቢ ዝቕመጥ ነገር እዩ። ኣለኹም ዶ ምሳይ? ኣምላኽ ጥራይ እንታይ ዝገብሮ ነገር እዩ? ዝሪኦ ነገር፣ ኣብ ውሽጥኻ መዝገብ ናትካ ኮይኑ ኣብ ውሽጥኻ ዝቕመጥ ነገር እዩ። ናትካ ትሬጀር ዝኸውን ነገር እዩ። ግን ኣብ ላይፍካ ከዓ እንታይ ትገብሮ ማለት እዩ? ንኣምላኽ ብምምላኽካ፣ ንኣምላኽ ብምስጋድካ፣ ንኣምላኽ ብምዝኣዝካ፣ ኣብ ምርጫታትካ ፍቓዱ ብምምራፅካ፣ ካብ ሓጢኣት ካብ ዓለም መምፅኢ ብምግባርካ፣ ንኣምላኽ ከኽብሮ እየ ምባልካ ሲ በዚ ነገር እዚ ትገልፆ ነገር እዩ። እዚ ጎይታ ሲ ፍርሃተይ እንታይ ግበሩ ኢኹም? ምረፁ ኢኹም እዩ ዝብለና ዘሎ። ብዙሕ ግዜ ነጊረኩም ኣለኹ ኣብዚ ቦታ እዚ። ናብዚ ዓዲ መጀመርታ ምስ መፃና ካሊፎርኒያ ኸድና። ነዊሕ ዘመን ቅድሜና ዝፀንሐ ሰብ እዩ። እንታይ ትመኽረኒ ኣብዚ ዓዲ እዚ? ሓድሽ እየ መፅየ ዘለኹ ኢለ እዮም። ቡፌ ኸድካ ትፈልጥ ዶ ኢልኒ። እወ ፈልጥ ኢለ እዮም። ቡፌ ክንደይ ሰብ መግቢ እዩ ዝቕመጥ ኣብዚ ዓዲ? ናይ ላስ ቬጋስ መርኣይ የብሉን። በብናይ ዓዲ እዩ፣ ምሽ ሓቀይ ምሽ? ግን ብናይ ቻይና ጀሚርካ ብናይ ጥልያን ዶ ትውድእ ኢኻ? ኖ፣ ኖ፣ ትዘውር እሞ ዘድልየካ ኢኻ እንታይ ትገብር? ትመርጽ። ካብቲ 30 ድዩ 40 ድዩ 50 ድዩ ዓይነት ምግብታት ተቐሚጡ ዘሎ እዚ በብሓደ ጥዒመ ንኹለን ክውደን እየ ትብልን ኢኻ። ኣየናይ እዩ ዝሕሸኒ? ኣየናይ እዩ ዝሰማምዓኒ? ኣየናይ እዩ ዝጥዕመኒ እናበልካ ኢኻ ትመርጽ ማለት እዩ። ኣሜሪካ ኢለኒ። ንየሱስ ክርስቶስ ካብ ዙፋኑ ኣውሪዱ ሲ ኣብ ቡፌ ከም ዝተቐመጠ ሓደ ምግቢ እዩ ዝገብሮ ኢሉ። ኣለኹም ዶ ምሳይ? ስለዚ ከይሰልቸኻ ንስኻን ናትካን እዩ ምርጫይ እንድሕር ኢልካዮ፣ ምናልባት ሕጂ ክትውፃዕ ትኽእል ኢኻ። ኣለኹም ዶ ምሳይ? ምናልባት ዋጋ ከኽፍለካ ይኽእል እዩ። ምናልባት ምሳኻ ዝመፁ ሰባት ኣጠፋፊኦም ድዮም ኣቢሎም ቀዲሞም ምኻ ክኸዱ ይኽእሉ እዮም። ምናልባት ድሕሪ ዝተረፍካ ክመስለካ ይኽእል እዩ። ውዒሉ ሓዲሩ ግን ክብረት ክኾነካ እዩ። ኣብቶም ትገብሮም ኩሎም ምርጫታትካ ድማ ተመሊስካ ርእይ ከተብሎ ከለኻ ሲ እናሓጎሰካ እዩ ክኸይድ ኢሉ። እዚ ሰብ እዚ ምእንቲ ክርስቶስ ካብ ስዑድ ዓረብ ናብ ሱዳን ዝተጠረዘ ሰብ እዩ ነይሩ። ኣገልጋሊ እዩ ነይሩ። ኣብ ሱዳን ዘገልግል ዝነበረ ኣብዚ ምስ መፀ እግዚኣብሔር ንዕዮ ወንጌል ይፀዊዕዎ። እቲ ቡፌ ምስ መፀኒ ግን ምርጫይ ተጋግየ ኢሉኒ። I knew it። እግዚኣብሔር ኣባይ ዘለዎ ምኽርን ዓላማን ይፈልጥ እየ፣ ግን እታ ዝመርፃ ዝነበርኩ ምርጫ ካልያ ነይራ ኢሉ። መሪፀ ኣብዚ ዓዲ እዚ ብዙሕ ተማሂረ፣ I will make በቃ ገንዘብ ብገንዘብ እየ ኢሉኒ። I have a lot of money። ግን እንዳተፈለኹ እንዳተፈለኹ ቀዳማይቲ ሓዳረይ ፈሪሳ፣ ካልኣይ ግዜ ተመርዐ። The only thing ኣብ ቤት ኣምላኽ ዘለኹ ኣምላኽ መሓሪ ስለ ዝኾነ እዩ። ሕጉስ ዲኻ ተልካኒ? ሕጉስ ኣይኮንኩን። ዕጉብ ዲኻ ኢልካኒ? ዕጉብ ኣይኮንኩን። ምኽንያቱ somehow some way ሲ ኣብ ምርጫታተይ እንታይ ኮይነ? ተጋጊኤ። ጋል ከይትትርጉምዎ ማለት ኣይትመሃሩ ይኮንኩን እቲ መሴጅ ዝብል ዘለኹ። ኣለኹም ዶ ምሳይ? My message ትምህርቲ ግደፉ ይኮነን። My message ግን ፍርሃት ኣምላኽ እንታይ ግበሩ እዩ? ምረፁ። እዚ ህዝቢ እዚ ሲ ፍርሃት ኣምላኽ ስለ ዘይመረፀ እዩ እግዚኣብሔር ገፁ ኸዊሉሉ። ዝኸፍአ ነገር ንወዲ ሰብ እንታይ መሲልኩም? ኣምላኽ ኣብ ነውርኻ ከረውረው ክትብል ስቕ ኢሉ ክገድፈካ ከሎ። ኣለኹም ዶ ምሳይ? ናይቲ ዝወሰንካዮ ሕማቕ ውሳኔታት ናቱ ብልዒ እናበላዕካ ብኡ ክትፀግብ፣ ብኡ፣ በቃ ኣደዳ ነገራት ክከውን እግዚኣብሔር ስም ክብለካ ከሎ ካብዚ ዝኸፍእ የለን። ኣምላኽ ይሰውረና ኣሕዋተይ። ስለዚ እንታይ እዩ ዝብል ዘሎ መሲልኩም ቅዱሳን ኣሕዋተይ? እታ ናይ መጀመርታ ኣምላኽ ዝደልያ ስኒ ጎይታ ካልእ ነገር ኣይደልን እየ፣ ፍርሃትካ ይደሊ። ኣሜን ዶኒ? ከምቲ ኣቐድም ኣቢልና ዝነበልናያ ዝዓበየ ሃብተይ፣ ዝዓበየ ሃብተይ እስከ በሉ፣ መዝገብ ናይ ልበይ እስከ በሉ። ስለዚ ኣምላኽ ዝሪኦ መዝገብ ናይ ልብና፣ ኣምላኽ ዝሪኦ ዝዓበየ ሃብትና ሲ ፍርሃት ኣምላኽ ክኸውን ክንመርጽ። እዚ ብምግባርና እንታይ ይኸውን መሲልኩም? ኣብ መዝሙር 147 ፍቕዲ 11 እግዚኣብሄር ኢሉ በቶም ዝፈርህዎ ንጸግኡ ጽበዩ እንታይ ይኸውን? ይሕጎስ ኢሉ። ኣሜን ደኒ። እግዚኣብሔር ብመን ይሕጎስ? በቶም ዝፈርህዎ፣ በቶም ኣብ ልቦም ንዕኡ ዝኸውን ፍርሃት ዘለዎም፣ ንኣምላኽ ዝኸውን ናይ ኣኽብሮት ስምዒት ዘለዎም፣ ኣምላኽ ካብቲ ዝተገልጸሎም ምግላጽ ዝተላዕለ፣ ካብቲ ዝፈለጥዎ ፍልጠት ዝተላዕለ ንኣምላኽ ዝፈርህዎ፣ ኣብ ጽጉኡ ዝውከሉ ሰባት ሲ እዚኦም እዮም ንኣምላኽ ዘሐጉስዎ። ዓይነት እዮም ዘሐጉስዎ። እዚኦም ከምዚኦም ዓይነት ሰባት ንእግዚኣብሔር እንታይ ይገብርዎ? የሐጉስዎ ኢሉ። መዝሙር 33 18 19፣ እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜት እውን ብህይወት ከተንብሮም፣ ኣዒንቲ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እዩ ኢሉ። ኣምላኽ ዝተመስገነ ይኹን። ኣዒንቲ እግዚኣብሔር እዩ። ኣብ ክሪቲካል ቦታ ክትከውን ከለኻ፣ ኣብ ጸጋሚ ቦታ ክትከውን ከለኻ፣ ረዳኢ ኣብ ዘይብሉ ቦታ ክትከውን ከለኻ ሲ እግዚኣብሔር ተናጢቑ መታን ከድሕነካ። ብዘበን ጥሜት፣ ብዘበን ጸገም፣ ብዘበን ሽግር ድማ እግዚኣብሔር ከጽግበካ። ኣምላኽ ኣባና ክሪኦ ዝደሊ ፕሪኮንዲሽን ሲ እቶም ምሕረት ኣምላኽ ጥዒሞም፣ ንምሕረት ኣምላኽ ኣብኡ ተወኪሎም ንኣምላኽ ዝፈርህዎ ሰባት፣ ነዚኦም ከምዚኦም ሰባት እግዚኣብሔር ከድሕንን፣ ነዚኦም ከምዚኦም ሰባት እግዚኣብሔር ከናግፍን፣ ነዚኦም ከምዚኦም ሰባት ከዕንግልን፣ ነዚኦም ከምዚኦም ሰባት ክባርኽን ሲ ኣዒንቲ ኩሉ ግዜ ይቃመትኦ እዩ። ዋው፣ ዋው። እግዚኣብሔር ይመስገን። ናይ ብሓቂ ኦነስት ዝኾነ ውሳኔ ኣብቲ ህይወትና ንእግዚኣብሔር እንድሕር ኣርኢናዮ፣ መንፈስ ቅዱስ ድማ ክምህረና እዩ። ኣሜን። ድማ መንፈስ ቅዱስ እንታይ ይገብረና እዩ? ይምህረና እዩ። ዳዊት ብመንፈስ ቅዱስ ኮይኑ ብናይ ትንቢት መንፈስ ከምዚ ኢሉ፣ 34:11፣ ደቀየ ኢሉ፣ ፍርሃት እግዚኣብሔር ክምህረኩም ሲ ንዑ እንታይ ግበሩ ኢኹም? ስምዑ። ስለዚ ይምህረካ እዩ ጎይታ ማለት እዩ። ምርጫ እዩ እዚ እዩ እንድሕር ኢልካ ሲ ጎይታ እንታይ ይገብረካ እዩ ማለት እዩ? ፍርሃቱ ይምህረካ እዩ ማለት እዩ። ከመይ ዓይነት ፍርሃት ኣምላኽ ዘለዎ ሰብ ክትከውን ሲ ጽቡቕ ገይሩ መንፈስ ቅዱስ ይምህረካ። ጽቡቕ ገይሩ ቃል እግዚኣብሔር ይምህረካ። ጽቡቕ ገይሩ እግዚኣብሔር ናብ ፍርሃቱ ዝወስድ ነገር ኣብ ውሽጥኻ የቐምጠልካ። ክብሪ ንጎይታ ይኹን። ራብዐይቲ ምጽላይ እዩ። ሓደ ፕሪንስፕል፣ ሓደ ኣብ መጽሓፍ ቅዱስ ካብ ንረኽቦ ሲ ጎይታ ዝበለና ነገር ተሃልዩ ሲኒ፣ እንድሕር ደሊኹም ትረኽቡ ኢኹም፣ እንድሕር ለሚንኩም ይወሃበኩም እዩ፣ እንድሕር ኳሕኩሕኩም ከዓ ይኸፈተልኩም እዩ። ሓቀይ ምሽ? I want challenge you። ኣነ ኸዓ ነብሰይ ቻለንጅ ክገብራ ይደሊ። ኣጀንዳና ናይ ጸሎትና እንድሕር ርኢናዮ ስኒ፣ እንታይ ዝመልአ ኣጀንዳ እዩ ዘለና ኣብቲ ጸሎትና? ንኣምላኽ ንልምኖ ዘለና ነገር ሲ እንታይ እዩ? ሎም ንምሳይ? There is nothing ንኣምላኽ ብዛዕባ ዝኾነ ይኹን ነገር ምልማን። ሎም ንምሳይ? ክዳን ክደነኒ ክትብሎ ትኽእል ኢኻ ንእግዚኣብሔር፣ ይኸድነካ ኸዓ። ሓቀይ ምሽ? ገዛ ግዝኣለይ ክትብሎ ትኽእል ኢኻ፣ እግዚኣብሔር ገዛ ክህበካ ይኽእል። ኣለኹም ንምሳይ? ሓሚምካ ፈውሰኒ ክትብሎ ትኽእል ኢኻ፣ እግዚኣብሔር እንታይ ክገብረካ ይኽእል? There is nothing wrong። ግን ክንዩ ዝሓለፈ ርዝን ዝበለ ጸሎት ክንጽሊ፣ መሰረታዊ ለውጢ ኣብ ህይወትና ከምጽእ ዝኽእል ጸሎት እንታይ ክንገብር? ክንጽሊ። ምሳይ ኮንኩም እዚኣ ቃል እዚኣ ዶ ክንጽልያ ሓንሳብ ኮይና? ወእግዚኣብሔር በሉ፣ ናብቲ ናብ ፍርሃትካ ዝመርሕ ቃልካ ኣብ ልቢ ባርያኻ ኣጽንዓዮ ኢኻ። ወእግዚኣብሔር ኣምላኸይ ናብ ፍርሃትካ ዝመርሓኒ፣ ኣብ ውሽጠይ ፍርሃትካ ዘሕድረለይ፣ ምኽርኻ ክመርጽ ዝገብረኒ፣ ምስ ፍልጠትካ ከይበኣስ ዝገብረኒ፣ እዚ ቃል እዚ ኣብ ልበይ ኣጽንዓዮ። ታሲት ከምኡ ኢሉ እዩ ጸልዩ። ዳዊት እቲ ቃል ከይድኩም ከተንብቦ ትኽእሉ ኢኹም። ኣብ መዝሙር 119:38 እየ ኣንቢበ። ሰማያዊ እግዚኣብሔር ክረድኣና ኣሕዋተይ። ኢድ ኣምላኽ ከዓኒ ነዚ ነገር እዚ ክትለዓዓል። እግዚኣብሔር ከዓኒ ባዕሉ ከዓ ከምኡ ይገብር እዩ። እግዚኣብሔር ኣብ ዘላለማዊ ምኽሩ ስለ ዘሎ ሲ ኣምላኽ ባዕሉ ነዚ ነገር እዚ ክገብር ኣብ ኤርምያስ ዝበሎ ቃልሲ ሰምሃው ከዓ እግዚኣብሔር ኣባና ክፍጽሞ። ኤርምያስ 32:39፣ 40 ከምዚ ይብል፣ ብድሓን ርእሶም ብድሕሪኦም ከዓ ንድሓን ደቆምን ክኸውን ንሓዋሩ ምእንቲ ክፈርሁኒ ሓደ ልብን ሓደ መገድን እንታይ ክገብሮም እየ? ክህቦም እየ። ንዕኦም ጥራይ ዘይኮነ ንኦም ደሓን ክኾነሎም። ኦ ሃሌሉያ። ንደቆም ድማ እንታይ ክኾነሎም? ምእንቲ ደሓን ክኾነሎም፣ ሰላም ክኾነሎም፣ ደቆም ድማ ኣብ ደሓን መታን ክኾኑ። ሃሌሉያ። ዋ፣ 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 ዋ። ብዙሕ ግዜ ምስ ወለድካ ኣብዚ ዓዲ ፍርሃትካ እንታይ እዩ? እ? ደቅኻ ኣብ ዘየእትዉኻ ነገር የለን ኣብዚ ዓዲ ምሽ? ከምኡ እንዲና ንብል፣ ጎይቶትና ኢና ወሊድና እንዲና ንብል፣ የሰር ኢና ንብሎም። ሓቀይ ምሽ? ያ፣ እዞም ጎይቶትካ ዝኾኑ ቆልዑኻ ደቅኻን ደሓን ክኾነሎም፣ ንዓኻን ንቤትካን ደሓን ክኾነልካ ሲ ኢድ እግዚኣብሔር ኣብ ህይወትና ሲ ነዚኣ ክንደልያ። እዚኣ ነገር እዚኣ ፍርሃተይ ኣብ ውሽጦም ክሕድርን ሓደ ልቢ ክህቦም እየ። ይግበረልና ዶ እዚ? ኣብታ ናይ ሃዋርያት ቤተ ክርስቲያን እግዚኣብሔር ሰምሃው ነታ ሃዋርያዊት ቤተ ክርስቲያን ብሰላምን ብዕረፍትን ባሪኽዋ። እናተሃንጸት ከም ዝኸደት፣ ብፍርሃት ኣምላኽ እናተመላለሰት ከም ዝኸደት፣ ብረድኤት መንፈስ ቅዱስ እናበርትዐት ከም ዝኸደት፣ ብቑጽሪ እናወሰኸት ከም ዝኸደት ሲ ነዛ ማሕበር እዚኣን ነታ ናይ ኤርትራውያን ማሕበርን ነታ ናይ ክርስቶስ ማሕበርን ነዚ ስደተኛ ብብዙሕ ዝተገፍዐ ህዝብናን ሲ ደሓን መታን ክኾነሉ፣ ንደቁ ድማ ደሓን መታን ክኾነሉ ሲ ኢድ እግዚኣብሔር ንፍርሃቱ ኣብ ልዕሌና ክትመጽእ። እዚ ነገር እዚ ናብ ምግባር ሲ ናብ ሓድነት ከተምጻና ኢድ እግዚኣብሔር ነዚ ነገር እዚ ክትለዓል ምእንቲ ክገብረሎም እየ ኢሉ እግዚኣብሔር። ስም ኣምላኽ ዝተመስገነ ይኹን። ምሳሌ 14:27 ከንብብ እየ። ካብ ወጽመድ ሞት ከተምልጥ ሲ ፍርሃት እግዚኣብሔር ናይ ህይወት ፈልፋሊ እዩ ኢሉ። ካብ ፍርሃት ሞት፣ ካብ መጻወድያ ሞት ከተምልጥ፣ እታ መናገፊት ኢድ እግዚኣብሔር መምለጢት ክትኮነካ ምእንቲ፣ ቡቅ ኣቢላ ከተውፅኣካ ምእንቲ፣ ቡቅ ኣቢላ ከተውፅኣኒ ምእንቲ ሲ ክልተ ነገር ትገብር ኣብዚ ኢሉ እታ ፍርሃት ኣምላኽ። ጸላኢ የዳልወልካ መፈንጠራ፣ ከጥፍኣካ ኢሉ መፈንጠራ የዳሉ፣ ክጎብጠካ ኢሉ መፈንጠራ የዳሉ። ዘይትፈልጦ ምምሓል ይበዝሓካ። ፍርሃት ኣምላኽ መዝገብካ ስለ ዝኾነ፣ ፍርሃት ኣምላኽ መዝገብኪ ስለ ዝኾነ ግን ንምንጋፍ ኢድ እግዚኣብሔር ናባኻ ትመጽእ። ካብ መፈንጠራ ሞት እንታይ ትገብረካ? ተውፅኣካ። እግዚኣብሔር ኣምላኽ ዝተመስገነ ይኹን። ካብ ዘይትፈልጦን ካብ ትፈልጦን መፈንጠራ ተምልቐካ እዛ ፍርሃት እዚኣ። እግዚኣብሔር ኣምላኽ ዝተመስገነ ይኹን። እታ ካልኣይቲ ከዓኒ ድራይነስ ኣባኻ ይጠፍእ። ኣለኹም ንምሳይ? ዝኸፍአ ሕማም መንፈሳዊ ድርቀት እዩ። ኣለኹም ዶ ምሳይ? ሓንቲ ሓፍቲ ደኣ ክትዛረብ ከላ ዓጸቦ ኢላቶ። ኣለኹም ዶ ምሳይ? ኣብቲ ውሽጥኻ እንድሕር ድርቀት ሃልዩ፣ መንፈሳዊ ድርቀት እንድሕር ሃልዩ ሲ ካብ ዝኸፍእ ነገር እንታይ ኣሎ? ግን ኣምላኽ ፍርሃት መዝገብካ እንድሕር ጌርካዮስ ካባኻ ዝውሕዝ ህይወት ይህሉ። ፈልፋሊ ህይወት ካባኻ ይውሕዝ። ፈልፋሊ ሰላም ካባኻ ይውሕዝ። ንዝቐርቡኻ ዘበሉ ሰባት ካባኻ ዝውሕዝ ነገርሲ ህይወት ህይወት ዝጨኑ ይኸውን። ምድሓን ዘምጽእ፣ ምንጋፍ ዘምጽእ ይኸውን። እግዚኣብሔር ኣምላኽ ዝተመስገነ ይኹን። ራብዐይቲ፣ እግዚኣብሔር ከምዚ ንበሎ፣ ሓይሊ ቁጥዓኻን ዕቤትካን ርእዩ ክፈርሃካ። ኣለኹም ዶ ምሳይ? ማጀስቲ እዩ እግዚኣብሔር። ኣለኹም ዶ ምሳይ? ኣምላኽ ብጣዕሚ ማጀስቲ እዩ። እዚ ኣእምሮ እዚ፣ እዚ ምስትውዓል እዚ ክበና፣ ኣብዚ ምስትውዓል እዚ ክንመጽእ፣ ኣብዚ ምርዳእ እዚ ክንመጽእ። ናይ መወዳእታ ቅድሚ ናብ ጸሎት ክንከይድ ከለና መዓልትታትና ክንቆጽር ክገብረና፣ ንኣምላኽ ክንፈርህሲ መዓልትታትና እንታይ ክንገብር? ካብ ማንም ግዜ ንላዕሊ ሞት ዝበዝሓሉ ግዜ እዩ እዚ ግዜ እዚ። ሓቀይ ምሽ? ሰብ ይምንጠል ኣሎ ካብ ማእኸልና፣ ይኸይድ ኣሎ፣ ይኸይድ ኣሎ፣ በብቦትኡ፣ በብቦትኡ ሰብ ይኸይድ ኣሎ። ክሳብ ዝኹሕኩሓና ናብ ጥቓና ዝመጽእ ኣይንፈልጦን ኢና ንሕና። ግን ሳምሃው እግዚኣብሔር ክረድኣና እሞ ነባሪ እኮ ኣይኮንኩን ኣነ ኣብዚ። ኣምላኽ ነቲ ዝገለጸለይ ነገር ብምልኣት ገይረ ንዑ ፈሪሄ ኣኽቢረዮ ክሓልፍ ክንብል። ኣሜን ዶኒ? እረ ኣሜን እባኒ። እቲ ንደልዮ ዘለና ፈውሲ ሽዑ ክኸውን እዩ። ኣሜን ዶኒ? ግዲ የብልኩምን፣ ግዲ የብልኩምን። እቲ ፈውሲ ሽዑ ክኸውን እዩ። እቲ በረኸት ኣምላኽ ሽዑ ክኸውን እዩ። እቲ ምንቕቓሕ ሽዑ ክኸውን እዩ። እቲ ናይ ህይወት ፈልፋሊ ሽዑ ክኸውን እዩ። ግን ኣብቲ መዝገብ ልብና ዝተደይሃልዩ ኣምላኽ ዋላ ተኣምር እንተገበረልና፣ ኣለኹም ዶ ምሳይ? ሓደ ግዜ ነጊረኩም፣ ናቕፋ ከለና ኣብዚ ንላ ከማን ርሻን ነይራ እያ። ሽዑ ከነገልግል ከድናሲ፣ እታ ቀዳመይቲ መዓልቲ ምድሓን ሰቢኸ፣ ሰባት ድሒኖም። እታ ካልኣይቲ መዓልቲ መንፈስ ቅዱስ ምልኣት ሰቢኽና፣ መንፈስ ቅዱስ ተመሊኦም፣ ማይ ተጠሚቖም። ሽዑ ኣብ ሳልሰይቲ መዓልቲ ብዛዕባ ፈውሲ ጸሊና፣ ፈውሲ ኮይኑ እግዚኣብሔር ሰባት ፈዊሱ። ሓደ ወዲ 66 ዓመት እስላማይ መጺኡ ብኡ። ባባ ማለትሲ፣ ትግረ እውን ብዙሕ ኣይነበረንን። ክንጽሊ ጀሚርና፣ ክንጽሊ ጀሚርና ነይሮም እቶም ኣሕዋት። ሓንቲ ኢዱ ቆራይ ዝነበረት ብስም ኢየሱስ ሽዑ ተፈዊሱ። ነርኪ ክርስቲያን ሽዑ ኢዱ ተፈዊሳ። እሱ ይኮንኩን ገሪምኒ ግን ተፈዊሱ ሃሌሉያ እንዳ ሃሌሉያ ስዒሮም ተባሂሉ ሽዑ። ግን ንጽባሓይቲ ሰው ንክንሪኦ ከለና ሲ እታ ዝተፈወሰት ኢዱ መብሩቕ ኣልዒላ ክሰግድ በኣ ይሕጸብ ነይሩ። ኣለኹም ዶ ምሳይ? እታ ፈውስሲ ናብ ክርስቶስ እንታይ ኣይገበረቶን? ኣየምጽኣቶን። ትስዕቡኒ ዘለኹም፣ ትኽተሉኒ ዘለኹም ሲ ናተይ ኣይደንቲቲ ተረዲእኩም፣ ጉይትነተይ ፈሊጥኩም ኣይኮነን። እንጌራ በሊዕኩም ኢኹም። ኛኛ እዩ ዘስዕበኩም ዘሎ። ናይ ከብዲ ነገር እዩ እንታይ ዝገብረኩም ዘሎ? ዞኽ ክትብሉ ዝገብረኩም ዘሎ። እምበር ኣምላኽ ተኣምራታዊ ምዃኑ፣ ሓያል ምዃኑ ርኢኹም ኣይኮነን ኢልዎ። እግዚኣብሔር ኣብ ውሽጥና ፍርሃቱ እንድሕር ኣምጺኡ፣ እቲ ንደልዮ ዘለና ሪቫይቫል ክኸውን እዩ። ኣሜን ዶኒ? እቲ ንደልዮ ዘለና ነፍስና ትብህጎ ዘላ ምንቕቓሕ ኣብ ህይወትና ክመጽእ እዩ። እቲ ንፈርሆ ዘለና ስግኣት ኣይከፍርሃናን እዩ። ኣብ ደቅና ውሕስነት ክህሉ እዩ። ኣብ ህይወትና ውሕስነት ክህሉ እዩ። መርቐና ተልኩምኒ ብኣ ክምርቐኩም እየ። ኣብ ዘመንኩም ብዝሒ ህድኣት ይኹነልኩም። ኣብ ዘመንኩም ብዝሒ ህድኣት ይኹነልኩም። ኣብ ዘመንኩም ምድሓን ኣምላኽ ይብዝሓልኩም። ተኣምራታዊት ኢድ እግዚኣብሔር ኣብ ዘመንኩም ትብዛሕ። ናይ ኣምላኽ ጥበብ ይብዝሓልኩም። ናይ እግዚኣብሔር ጥበብ ኣብ ህይወትኩምን ኣብ ሓዳርኩምን ኣብ ምእታውኩምን ኣብ ምውጻእኩምን ኣብ ኣገልግሎትኩምን ናይ እግዚኣብሔር ጥበብ ይብዛሓልኩም። ፍልጠት ኣምላኽ ይብዛሓልኩም። እዚ መታን ክኸውን ድማ መዝገባት ናይ ልብኹም ዝዓበየ ሃብትኹም ፍርሃት ኣምላኽ ይኹን። እቲ ናብ ፍርሃት ኣምላኽ ዝወስድ ቃል እግዚኣብሔር ኣብ ልብኹም ይሕደር። ልብኹም በዚ ራዕዲ እዚ ይመላእ። ልበይ በዚ ነገር እዚ ይመላእ። እግዚኣብሔር ኣምላኽ ክብሪ ክንህቦ ኢና። ሃሌሉያ። ንኣምላኽ ክብሪ ሃብዎ። ሃሌሉያ። የሱስ ጎይታ እዩ። ተሲእና ክነመስግኖ ኢና ንጎይታ። ሃሌሉያ፣ ሃሌሉያ። ነመስግኖ ንእግዚኣብሔር ኣምላኽ። እስከ እግዚኣብሔር ይመስገን። ሃሌሉያ። ፈርሃካ እየ። ግን ሎም መዓልቲ ፈውሲ ደሊኹም ዝመጻኹም ሰባት ክትህልዉ ትኽእሉ ኢኹም። ምድሓን ደሊኹም ዝመጻኹም፣ ምጽንናዕ ደሊኹም ዝመጻኹም፣ ረድኤት ኣምላኽ ደሊኹም ዝመጻኹም ሰባት ክትደልዩ ክሉ ሓጻር ጸሎት ክንጽሊ ኢና። ኣምላኽ ዝተመስገነ ይኹን። ኣነ ፈውሲ ደሊ ኣለኹ ዝብል ሰብ ኣእዳው የልዕል። ኣምላኽ ፈዋሲ እዩ። ማንም ነገር ኣይከብዶን እዩ እግዚኣብሔር ክፍውስ። ተኣምር ክገብር ኣብ ዘመንና ርኢናዮ ኣለና። ሰላም ክኾነልኩም፣ ዕረፍቲ ክኾነልኩም፣ ኣብዚ ሰለስተ መዓልቲ ዝኾነ ነገር እግዚኣብሔር ምሕዳስ ክኾነልኩም። ጎይታ ዘይተቐበልኩም ሰባት ሕጂ ሕጂ ተትሞቱስ መንግስቲ ኣምላኽ ከም ትኣትዉ ርግጸኛታት ዘይኮንኩም ሰባት ተሊኹም ድማ ነዚ ጎይታ ዝኽበሎ ደሊ እየ። ምድሓነይ ከረጋግጽ ደሊ እየ። ሞት ናባይ ከም መዓስ ከም ትመጽእ ስለ ዘይፈልጥ ነዚ ጎይታ ዝኽበል ደሊ እየ ዝብል እንተልዩ ኣእዳውኩም ኣልዕሉ። ጎይታ ክቕበል ደሊ ሰብ። ኣዛርብዎ ጎይታ። ሃሌሉያ። ፈዋሲ ኢኻ እግዚኣብሔር። ኣእዳውካ ንምድሓን ሓጻር ኣይኮነትን። ሃሌሉያ። ሃሌሉያ። ቃንዛ ዘበለ ይለዓል፣ ሕማም ዘበለ ይለዓል። ደም ብዝሒ እግዚኣብሔር ኣምላኽ ንስኻ ክትፍውሶ ትኽእል ኢኻ። ናይ ሽኮር ሕማም ክትፍውስ ትኽእል ኢኻ። እግዚኣብሔር ኣምላኸይ ንካንሰር ክትፍውሶ ትኽእል ኢኻ። ናይ ኣእምሮ ጸገም ከተጥዒ ትኽእል ኢኻ። ንዑረት እግዚኣብሔር ኣምላኸይ ክትፍውሶ ትኽእል ኢኻ። ዲኢና ማሸኬሬ ቦጎናላላ ማሳ ነጋር ክትፍውስ ትኽእል ኢኻ። ንማህፀን ክትፍውስ ትኽእል ኢኻ። ንሕቖ ክትፍውስ ትኽእል ኢኻ። እግዚኣብሔር ኣምላኸይ እታ ዳህሳሲት ኢድካ፣ እታ ፈዋሲት ኢድካ ናብዚ ጉባኤ ትመሓላለፍ። ሃሌሉያ። ኢድካ ኣብዚ ቦታ እዚ ትርዘን፣ ኢድካ ኣብዚ ቦታ እዚ ትኽበድ፣ ኢድካ ኣብዚ ቦታ እዚ ትመላለስ። ብኢየሱስ ክርስቶስ ህያው ስም ህዝብኻ ብኣእዳውካ ይዳህሰስ፣ በጻብዕካ ይዳህሰስ። እስኻ ዘይተኸልካዮ ሕማም ይነቐል እብል ኣለኹ። እታ ኦም ምስ ረገምካያ ካብ ሱራ ከም ዝነቐጸት ሓይሊ ሕማም ይንቀጽ ይብል ኣለኹ። ናይ ሕማም ሓይሊ ይንቀጽ እብል ኣለኹ። ጭንቀት ዘበለ ይለዓል እብል ኣለኹ። ዲፕሬሽን ይለዓል እብል ኣለኹ። ኣታ ፈዋሲ ኣምላኽ ንህዝብኻ ብፈውሲ ብጽሓዮ። እግዚኣብሔር ኣምላኸይ ሓይልኻ ኣዕጥቆ። ቃልካ ሰሚዕና ኣለና እሞ ምግባር ቃልካ ክከኣሎ ህዝብኻሲ እግዚኣብሔር መንፈስ ቅዱስ ኣብ ልዕሊ ህዝብኻ ይምጻእ። እስከ ኣእዳውኩም ኣልዕሉ። መንፈስካ ሃሌሉያ ምልኣኒ በልዎ። ሃሌሉያ ምልኣኒ በልዎ መንፈስ ቅዱስ። ሃሌሉያ። እታ ሃዋርያዊት ቤተ ክርስቲያን ሓደ ካብቲ ምስጢር ዓወታ ረድኤት መንፈስ ቅዱስ ምስኣ ነይሩ። መንፈስ ቅዱስ ንምርድኦም ኣብ ምእታዎም ኣብ ምውፅኦም ነይሩ። መንፈስ ቅዱስ ርድኣኒ በልዎ። ሃሌሉያ። ንምርድአይ ንዓ ናባይ። ሃሌሉያ። መንፈስካ ተመሊአ ካብዚ ቦታ እዚ ክወፅእ፣ ብሓይልኻ ተመሊአ ካብዚ ቦታ ክመፅእ፣ ብክብርኻ ተመሊአ ካብዚ ቦታ እዚ ክወፅእ፣ ክብርኻ ናባይ ይምፃእ። ኣእዳውኩም ኣልዕልዎ ጎይታ። መንፈስካ ይደሊ ኣለኹ፣ መንፈስካ ይጸምእ ኣለኹ። ሃሌሉያ። መዝገበይ ክገብሮ ንፍርሃትካ፣ እናተሃነጽኩ ክኸደልካ፣ እናዓበኹ ክኸደልካ። ሃሌሉያ። ብሰላም ክኣቱ፣ ብሰላም ክወፅእ። ሃሌሉያ። ምስክር ክኸውን ኣብዚ ከተማ። ሃሌሉያ። ሃሌሉያ። 2-3 ደቂቃ ዕድል ንሃቦ ንጎይታ። ዕድል ሃብዎ ጎይታ። ጎይታ ርድኣኒ። ረድኤት መንፈስ ቅዱስ ኣብ ህይወተይ ይደሊ ኣለኹ። ዝተዓጽወ ደጌታት ክኽፈት። ሃሌሉያ። ኣርዑት ዘበለ ክስበር፣ ኣዲክሽን ዘበለ ክለዓል፣ ፈውሲ ክኸውን እግዚኣብሔር ኣምላኽ ናይ ፈውሲ ኢዱ ኣብዛ ቦታ እዚኣ ክመጽእ፣ ረድኤት እግዚኣብሔር ኣብዚ ቦታ እዚ ክመጽእ፣ ኣገልገልትና ብሓይሊ መንፈስ ቅዱስ ክዕጠቑ፣ መራሕትና ናይ እግዚኣብሔር ቅብኣት ኣብ ልዕሊኦም ክመጽእ። ሃሌሉያ። ኣገልገልቲ መዘምራን ብቅብኣት ከገልግሉ፣ ጸለይቲ ብቅብኣት ክጽልዩ፣ ወንጌል ብሓይሊ ክስበኽ ኣብዛ ከተማ እዚኣ፣ ጥፉኣት ክድሕኑ ኣብዛ ከተማ እዚኣ፣ ምድሓን ክኸውን፣ ሽልማት ናይዛ ማሕበር እዚኣ ፍርሃት እግዚኣብሔር ክኸውን። ሃሌሉያ። ይኹን ጎይታ፣ ይኹን ጎይታ፣ ይኹን ጎይታ፣ ከም ቃልካ ይኹን፣ ከም ቃልካ ይኹን ጎይታ፣ ከም ቃልካ ይኹን፣ ከም ቃልካ ይኹን። ኦ፣ ከም ቃልካ ይኹን፣ ከም ቃልካ ይኹን፣ ከም ቃልካ ይኹን። ንጽሊ ኣለና እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ ብኢየሱስ ክርስቶስ ስም እዚ ክኸውን ንጽሊ ኣለና። ክትፍወስ ኢላ ዝመጸት ነፍሲ ሎም መዓልቲ ተፈዊሳ ትውጻእ። ተጨኒቓ ዝመጸት፣ ተስፋ ዝቖረጸት ነፍሲ ሎሚ ተስፋ የተሓደስ። ብድኻም ዝመጸት ነፍሲ ብሓይሊ ትውጻእ። ጾር ዝኸበዳ፣ ኣርዑት ዝኸበዳ ነፍሲ ኣርዑት ይሰበር ካብ ልዕሊኣ። ሎሚ እግዚኣብሔር ኣምላኸይ ብዝሒ ህድኣት ኣብ ልዕሊ ህዝብኻ ይኹን። ብዝሒ ሰላም ኣብ ኣባይትና ይኹን። ኣብ ምእታውና፣ ኣብ ምውጻእና ናይ መንፈስ ቅዱስ ህድኣትን ሰላምን ጽጋብን ክኸውን፣ ፈልፋሊ ህይወት ክበዝሕ ንጽሊ ኣለና። ይቻልሃል ውሃ ማውጣት ምን እንከን የለበት ከደረቁ መሬት። ይከኣለካ እዩ በልዎ ንጎይታ፣ ይከኣለካ እዩ። ካብቲ ደረቕ፣ ካብ ከውሒ ማይ ምውጻእ ትኽእል ኢኻ። ነገራት ምልዋጥ ትኽእል ኢኻ ጎይታ። ይከኣለካ እዩ እግዚኣብሔር። ኣምላኽ ንጠምቶ እግዚኣብሔር ኣሎ ኣብዚ ቦታ እዚ። ክብሩ ኣሎ ኣብዚ ቦታ እዚ፣ ህልውንኡ ኣሎ ኣብዚ ቦታ እዚ። ይከኣለካ እዩ። ይከኣለካ እዩ እግዚኣብሔር። ይከኣለካ እዩ እግዚኣብሔር። ይከኣለካ እዩ እግዚኣብሔር። ይከኣለካ እዩ እግዚኣብሔር። ሃሌሉያ። Thank you። ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ሰላምን ጸጋን ፍርሃቱን ይብዝሓልኩም። ብፍልጠት ጎይታና ኢየሱስ ክርስቶስ ኣብ ነብስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም ዓወትን ኣሳልጦን በረኸቱን ይብዝሓልኩም። እግዚኣብሔር መግለጺ ክብሩ ይግበርኩም። ብሩኻት ኢኹም፣ ንበረኸትኩም። ተባረኹ። ሃሌሉያ፣ ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። ተባሪኽና ዶ? እዘን ሰለስተ መዓልቲ እግዚኣብሔር ዶ ተዛሪብና? እግዚኣብሔር ኣምላኽ ይባርስካ እስከ ንበሎ ንፓስተር ቢንያም። ኣዚና ንፈትዎ ኢና። ጥዑም ቃል ካብኡ ደይኮነስ ካብ እግዚኣብሔር ዝኾነ መልእኽቲ ሒዝልና ስለ ድመጸ እግዚኣብሔር ኣምላኽ ኣዝዩ ይባርኽካ። መዓልቲ መዓልቲ ኣብ ውሽጥኻ ዘሎ ጾር ከተውጽእ ዘኽእል ጸጋ ይብዝሓልካ። ካብ ኩሉ ንላዕሊ ፍርሃት ኣምላኽ ኣብ ውሽጥኻ ስለ ዘሎ ኣብ መዓልቲ መዓልቲ እዚ ፍርሃት ኣምላኽ ከይዝሕል እንዳወሰኸ ክኸይድ፣ ንኻልኦት ድማ በረኸት ክትከውን፣ ዝተረፈ ዕድሜኻ ክትቆጽር እግዚኣብሔር ኣምላኽ ጸጋ የብዝሓልካ። ጸጋ ኣብ ልዕሊ ጸጋ። እግዚኣብሔር ኣምላኽ ይባርኽካ። ንኩልኩም እግዚኣብሔር ኣምላኽ ይባርኽኩም። ሓንቲ መተንባህታ ደልሃኒ፣ እዛ ቴሌፎን እዚኣ ኣብዚኣ ረኺበያ ኣለኹ። ናይ መንኩም ከም ዝኾነት ኣይፈልጥን። ምናልባት በዚኣ ትፈልጥዋ ትኾንኩም። ኦኬ፣ ናይ ኣስቴር እያ። ካልእ ጓሓፍና ሒዝና ክንወፅእ፣ ምሳሕ ኣብ ታሕቲ ስለ ዘለና ጓሓፍና ሒዝና ክንወፅእ፣ ተኻእለና መጠን ኣብዚ ገዲፍናሎም ከይንኸይድ። ዝሰተናሉ ትወድእ ጥርሙዝ ተልዩ። ሳልሳይ ነገር፣ እዚ መደብ ዋዕዋዕ ኢልና ገዲፍናዮ ንኸይድ ኣይኮነን።